ዘሎ خلينا رأي يوحنس معرف 22 ካብ ፍቕሪ 12 እነሆ ቀልጢፈ ይመጽእ ኣለኹ ንነፍስ ወከፍ ከከም ግብሩ ክፈድዮ ኢኻ ንነፍስ ወከፍ ከከም ግብሩ ክፈድዮ ኢኻ ዓስበይ ድማ ምሳዩ ኣልፋን ኦሜጋን ቀዳማይን ዳሕራይን መጀመርታን መወዳእታን ኣነ ኣብታ ኦም ህይወት መሰል ምእንቲ ክረኽቡ ናብታ ከተማውን ብደጌታታ ምእንቲ ከኣትውስ እቶም ክዳውንቶም ዝሓጽቡ ብፁዓን እዮም እቶም ኣኽላባት ጠንቆልትን ኣመንዝራታትን ቀተልትን መምለኽቲ ጣዖታትን ንሓሶት ዝፈትውዎን ዝገብርዎን ዘበሉ ኩሎም ግና ኣብ ወጻኢ ክድርበዮም ኣነ ኢየሱስ ኣብተን ማሕበራት ነዚ ነገር እዚ ክምስክረልኩም ኢለ ንመልኣኸይ ሰዲድ ኣለኹ ኣነ ሱር ዳዊት ዘርኡን እትብሩህ ኮኸብን ጽባሕን እየ እቲ መንፈስ እታ መርዓትን ነዓ ይብሉ ኣለዉ ሃሌሉያ እቲ መንፈስን እታ መርዓትን ነዓ ይብሉ ኣለዉ እቲ ዝሰምዑን ነዓ ይበል ሃሌሉያ ዝጸምኻ ይምጻእ ዝደለየውን ማይ ህይወት ብኸምኡ ይውሰድ ኣምላኽ ዝተመስገነ ይኹን እስኪ ነዚ ሓሳብ ዝናስተንተና ምምጻእ ኢየሱስ ክርስቶስ ምምጻእ ነቲ ናይ ክብሪ ንጉስ ምስትናቱ ምግላጽ ዝመጽእ ክብሪ እቲ ዝተኣርነበልና በረኸት ዝተኣርነበልና ብሰማያት ዘለና ጸጋ እንዳሓሰብና እስኪ እቲ ዝጸምአ ይምጻእ ዝደለየውን ማይ ህይወት ብኸምኡ ይውሰድ እስኪ ጸሚእ ኣለኹ ሎሚ ካባኻ ዝኾነ ሚስጥር መጽሓፍ ራእይ መጽሓፍ ሚስጥር እዩ ናይቲ ሚስጥር ዝገልጽ ኣምላኽ መልእኽቲ እዩ መጽሓፍ ራእይ መጽሓፍ ተስፋ እዩ ካብቲ ተስፋ ኣምላኽ ዝኾነ እዩ እስኪ ነዚ ቃል ዝናዘከርና እግዚኣብሔር ሎሚ ድማ ነቲ ዝኣርነብካልና ክብሪ ነቲ ዝስኻ ዝመደብካልና ናይ መወዳእታ ተስፋ ፍጹም ካልእ ሰብ ክረኽቦ ዘይክእል ተስፋ ንቅዱሳንካ ዘዳለኻየ ተስፋ ነዚ ጽማኣት ነዚ ሚስጥር እዚ ክትገልጸልና እስኪ ኣብ ቅድሚኻ ደው ኢልና ኣለና ንበል ሃሌሉያ ኢየሱስ አሎ ኣብ ዙፋኑ ግርማን ክብሪ ተሰሊሙ ኢየሱስ አሎ ሃሌሉያ ኣብ ዙፋኑ ግርማን ክብሪ ተሰሊሙ ብቀደሙ የሱ ሓያል ክብረት ኩሉ ኢየሱስ ይበል ሃሌሉያ ብቀደሙ የሱ ሓያል ፍጥረት ኩሉ ኢየሱስ ይበል አሜን ኩሉ ፍጥረት ንኢየሱስ ይገዛእ ሃሌሉያ ኩሉ ብርክ ንኢየሱስ ይንበርከኽ ኩሉ ፍጥረት ንኢየሱስ ይጠምት ሃሌሉያ ክብሪ ንጉስ ነገስታት እሱ ጥራሕ እዩ ኩሉ ዝመለኸ ኩሉ ብኡ ዝኾነ ኩሉ ንዕኡ ዝኾነ ኢየሱስ ሃሌሉያ ሃሌሉያ ቅዱስ ሕያው ዝኾንካ እግዚአብሔር ኣቦና ነመስግነካ ኣለና ኣቦ ነዚ ምስጢር ዝኽንፈልጥ ወድኻ ኢየሱስ ክርስቶስ ሊእካ ኩሉ ዘፍለጥካና እግዚአብሔር ኣቦ ነመስግነካ ኣለና ክብሪ ንህበካ ኣለና እግዚአብሔር ነዚ ቃል ክንሳተፍ ድማ እግዚአብሔር ኣቦ ካብ ዝቐንናዮ ኣምላኸይ ምሕረትካ በዚሕልና ኣቦ ኣብ ማእዲ ፍልጠትካ መፂና ኣለና እሞ ካብቲ ማእዲ ፍልጠትካ ክንካፈል ብኡ ድማ እግዚአብሔር ህይወትና ትኽብል ነቲ ዝመደብካልና ጸጋ ነቲ ዝመደብካልና ራእይ እግዚአብሔር ኣቦ እቲ ኣብ ሰማያት ተኣርኒብና ዘሎ በረኸት ድማ እግዚአብሔር ክንሪኦን ክንፈልጦን ህይወትና ድማ ብኡ ክዕቀን ክንክእል እግዚአብሔር ጸጋኻ ሎሚ ይፍሰስ ሎሚ እግዚአብሔር ኣቦ ምትንካፍናትካ ይኹነልና ካብ ቃልካ ምፍታሕ ይኹን እግዚአብሔር ኣቦ ኣብ ቃልካ ፈውስሎ ኣምላኸይ ሃሌሉያ ምስጢር ቃልካ እግዚአብሔር ንውሽጢ ይበሪ እሞ ኣምላኸይ ትኩት ሓያል ዝኾነ ቃልካ እቲ ካብ ክልተ ኣፉ ዝበልሕ ሴፍ ዝኾነ ቃልካ እግዚአብሔር ኣብ ውሽጥና ኣትሎም ድማ ነገራትና ይተንክፍ ብጎይታ ብኢየሱስ ክርስቶስ ስም ክብሪ ንህበካ ኣለና ብነገር ኩሉ እግዚአብሔር ንስኻ ክበር ብንዛረቦ ንስኻ ክበር ብወፅእ ቃል ዘበለ ንስኻ ክበር ብነገር ኩሉ እግዚአብሔር ንስኻ ልዕል በል በተፍቅሮ ወድኻ ኢየሱስ ክርስቶስ አሜን ኮፈሉ ጎይታ ኢየሱስ ይባርኩም ራይ
لو مخمت زبالكو ناي مرحاو حاونا سبكتنا لو مخندقن يسوس كملاسيو لومي نريو مصحف رأينا خنري مصحف رأي كلاتنا خم نفلطو ناي مستراو مصحفي أو زلو مستر قلت تفتحو خا بعلو تصحفي እግዚአብሔር أملاك منفس قدوس ስለዝኾነ እቲ ውሽጢ ዘሎ በረኸት ክንርአይና እስኪ ገለ ካብኡ ነተን ማሕበራት ኣብ ራእይ ዮሃንስ ምዕራፍ 2 ዘለዋ ነተን 7 ማሕበራት ዝመፀ ቃል ክንርአይና ካብኡ ክንዛረብ ኢና ሎሚ ኣምላኽ መስገን እቲ መጽሓፍ ክጅምር ከሎ ኣብ ቁጥሪ 1 ከምዚ ይብል እቲ ቀልጢፉ ክኸውን ዘለዎ ንባሮቱ ምእንቲ ከሪኦም ኢሉ ኣምላኽ ዝሃቦ ናይ ኢየሱስ ክርስቶስ ራእይ እቲ እንታይ እቲ ቀልጢፉ ክኸውን ዘለዎ ቀልጢፉ ክኸውን ዘለዎ ክብል ክነ 2000 ኮይኑ ኣሎ ሽዑ እቲ እዋን ተቀልጢፉ ክኸውን ዘለዎ እዩ ሕጂ ድማ ቀልጢፉ ክኸውን ዘለዎ እዩ ናይ ግዜ ገደብ የብሉን እግዚአብሔር እቲ ቀልጢፉ ክኸውን ዘለዎ ንባሮቱ ከሪኦም ምክንያቱ እግዚአብሔር ኣምላኽ እንታይ ሓደ ስርዓት ኣለዎ ኣምላኽና ኩሉ ግዜ ናይ ስርዓት ኣምላኽ እዩ ሃሌሉያ ንዓና ዝመደቦ ስርዓት ድማ ኣለዎ ኣብ ኩሉ ልዕሊ ኩሉ ህዝቡ ድማ መሰረታዊ ዝኾነ ስርዓት ክንፈልጦ ይደሊ እዩ ንስኻ እቲ ናትና መንፈሳዊ ህይወት መንፈሳዊ ስርዓት ብእምነት በቃል ኣምላኽ ድሕሪኻ ህይወትና ኣብ መንጎ ሰለስተ ዝንድሕር ሓደ ሓጓፍ ተፈጢሩ ብእምነት ተበጊስካ ህይወትካ በቃል ኣምላኽ እንድሕር ዘይመልዩ ሓጓፍ ተፈጢሩሎ እንድሕር በቃል ኣምላኽ ተመሊእኻ ካብቲ ህይወትካ ብኡ ዘይትኸይድ ኮይንካ ሓደ ሓጓፍ ተፈጢሩሎ بعد نزي مصحف رأي أفتن محبرات أفتن ناشعو زنبرا 7 محبرات كان قلقلان كودكان كدخمان مسرائين نتي حواف زلو نتي زنبرن ጸገም كملء ود يسوع كريستوس ገሊጹልን برأي ምክንያቱ እተን ማሕበራት ቲኣተን እቲ ዝነበሮ ኩሉ ንፈልጦ ኢና ኣብ ግዜ ሽግር ኣብ ግዜ ናይ ሮማዊ መግዛእቲ ኣብ ግዜ ኣብ እዋን ስደትን መከራን ኣብ ኩሉ ክትፃወሮ ዘይትኽእል ነገር ስለ ዝነበረ እቲ ናይ ተስፋ ኣምላኽ ነቲ ተስፋ እንክሕድስ ስለ ዝደለየ ወዲ ገይሩ እቲ ምስጢር ኢልዎ እቲ ቀልጢፉ ክኸውን ዘሎ ንባሮት ምእንቲ ክሪኦም ኢሉ ኣምላኽ ዝሃቦ ናይ ኢየሱስ ክርስቶስ ራእይ ብኢድ መልኣኹ ልኢኹውን ንባሪኡ ዮሃንስ ኣርኣዮ ሃሌሉያ ኣምላኽ ክንፈልጦ ዝደልየና ነገር የፍልጠካ እዩ ኣብ መጽሓፍ ሚልክያስ ከምዚ ድብል ኣሎ ኣታሰብ እግዚአብሔር እሱሲ ሰናይ ዘበለ ኣፍለጠካ እግዚአብሔር ኣምላኽካሲ ሕረት ክትፈቱ ፍቅሪ ክትገብር ምስ ኣምላኽ ድማ ብትሕትና ክትመላለስ እምበር ካባኻ ዝደልየ ነገርሲ የብሉን ኢልዎ ሃሌሉያ እግዚአብሔር ካባና ዝደልየ ነገር ኣለዎ ዲ የብሉን ግን እቲ ካባና ዝደልየ ነገር ዋላ ንሱ ተዘይሃለዎ ግን ኣለዎ ንሕና ኣብቲ ዝብፅሕ ቦታ ክንበፅሕ ቅዱሳኑ ኣብትናቶም ኣብቲ ንሱ ዝመደቦ ዕላማ ናይ መወዳእታ ዕላማ ክበፅሑ እዚ ግዲ ይኾኖ እዩ እግዚአብሔር ስለዚ ኻነተን ማሕበራት ንብሙልአን ትዝገርም ነገር ኢየሱስ ክርስቶስ 7 ግዜ ዝደገሞ ናብተን ማሕበራት ኣሎ 7 ግዜ ተቀዳመይቲ ግብርኻ ይፈልጥ ኣለኹ ግብርኻ ይፈልጥ ኣለኹ እንደሕሊሉ which means እንታይ ማለት እዩ ካባይ ዝተሓበ ነገር የለን ኣነ ኣብኡ ኣለኹ ኣብቲ ዘለኻዮ ተኻለኢት ከዓ እቲ መንፈስ እቲ ማሕበር ዝብሎ ይስማዕ 7 እቲ መንፈስ ንማሕበር ዝብለን ዘሎ ይስማዕ እቲ ምስማዕ ዝብል يستوعل يسمع ማለት እዝኒ ዘላቶ እዩ ዝብል እዝኒ ዘይብሉ መቸም ይብልና ሰብ እዝኒ ኣለዎ ሓቀይንደ እዝኒ ዘላቶ ክብል ከሎ ግን እንታይ ማለት እዩ يستوعل يسمع እዚ ዝመጽእ ዘሎ ቃል ይስማዓዮ ብኡ ከዓ ይመራሕ እዚ ምስ ኮነ ታሳልሰይቲ ዝበላሽዑ ታይሉ ነቲ ዝስዕር ነቲ ዝስዕር ንሸውዓተ ማሕበራት ንስዕር ዝሃቦ በረኸት ኣሎ ነቲ ዝስዕር ዝሃቦ ክብር ኣሎ ነቲ ዝስዕር ዝሃቦ ፕሮሚስ ተስፋ ኣርእይዎ ሃሌሉያ ክብርና ኣምላኽ ይኹን ስለዚ ሎሚ ነቲ ዝስዕር ዝብል እቲ ኣርእስተይ ነቲ ዝስዕር ነቶም ሰዓርቲ ነቶም ናይ ኣምላኽ ዝኾኑ ሰዓርቲ ንዓቶም ዝወሃብ ኢና ክሪኦ ሎሚ ንምንታይ ከምኡ ጠርኒፈዮ
እተን ማሕበራት ከም ማሕበርን ከም ውልቅኻ ብውልቅ ኣለዋ ኣብ ዝኾነ ማሕበር ኣምላኽ ኣብዚ ሰዓት ዘላ ኣብ 7 ዘለዋ ማሕበራት ሓሳብ ዘለዎም ኣባላት ኣለዋ ማሕበር ፊላዶልፊያ እንተበልና ናይ ፊላዶልፊያ ንበይና ሽዑ ዝነበረት ማሕበር ኣይኮነት ኣብዚ ፊላዶልፊያ ሓሳባዊ ዝኾነ ነገር ኣሎ ኣብዚ ናይ ሰሚርና ዝኾነ ሓሳብ ኣሎ ኣብዚ ናይ ሎዶቅያ ዝኾነ ሓሳብ ኣሎ ኣብ ሕብረት ናይ ሕጂ ዘሎ ግዜ ናይ ሕጂ ዘሎ ኣብያተ ክርስቲያናት ብሙሉአን ብውልቀውን ካባና ንሕና እቲ ሓሳብቲ ኣባና ኣሎ ስለዚ እቲ ሽዑ ዝመፀ ቃል እቲ ሽዑ ዝነበረ ቃል እቲ ምሳኻ ግብርኻ ይፈልጥ ኣለሁ ዝበለ ኢየሱስ ክርስቶስ ሕጂ እውን ግብርኻ ፈልጦ ኣለሁ እዩ ዝብለና እታ ማሕበር ነዛ ማሕበር እዚኣ ግብርኻ ይፈልጦ ኣለሁ ንውልቀይ ንዓይኒ መሓሪ ግብርኻ ይፈልጦ ኣለሁ እቲ ኣነ ዝብለካ ግን ስማዕ ንምንታይ ፈውስ ኣሎ እግዚኣብሔርሲ ሓሚምካ ክትገድፍ ኣይኮነን ዝገድፈ ዝርኤካ ነቲ ሕማም ዝኸውን ፈውስ ኣለዎ ስማዕ እሞ ክትስዕር ኢኻ ተዝገርም ነገር ሕግሲ ኣብዘን ማሕበራት እንተሪእኹመን ኣብዘን ማሕበራት ካብ እታ ብኩለን ተናእደት ማሕበር ፊላዶልፊያ ካብ ፊላዶልፊያን ዳሕራይ ቀሲልና ክረኢና እታ ዝኸፈ ብኩሉ ነገራት ኢየሱስ ክርስቶስ ከዓ ፍጹም ጽቡቕ ዘይረኸበላ ማሕበር ከዓ ሎዶቅያ ግን እቲ ፕሮሚስ ናይ ሎዶቅያስ ካብታ ናይታ ፊላዶልፊያ ዝተዋሃበ እሱ በልፅ ተሪኢኹም ክንበፅሖ ኢና ንምንታይ ዝብለኩም ዘለኹም መስለኩም እግዚኣብሔር ኣምላኽ ነቶም ዝወድቁ እዩ ኣፀቢቑ ዝጥምት ኣምላኽና ነቲ ዝደኸመ ንዕኡ እዩ ዘድልዮ ንዕኡ ኢኻ ዘተንስኦ ኣብተን ማሕበራት ዘለዋ ብሙሉአን በብሓደ ክንሪኢ ኢና ቀሲልና እተን ፅቡቕ ዝገበራ ነቲ ፅቡቕን ክሕዝኦ እቲ ኣብ ሕማቕ ነገር ዘለዉ ከዓ ነቲ መእረምታ ነጊሩ ተስፋ እቲ ዝመፅእ ክብሪ እንዳርኣየ ዝኸይድ ሃሌሉያ ክብሪ ንኣምላኽ ይሁን ኢየሱስ ክርስቶስ ጎይታ እዩ እቲ ምስዓር ዝብል ክርኦ ኮልና ሕጂ እቲ ምስዓር ማለት መቸም ንፈልጦ ኢና ሓደ ክትስዕር ተኮይንካስ ሓደ ምሳኻ ዝቃለስ ነገር ኣሎ ኣብ ምድራዊ ነገር ክትስዕር ተኮይንካ ሰዓር ኣሎ ተሰዓርኽ ኣሎ ኣብ ህዝቢ ኣምላኽ ግን ተሰዓር የለን ዮሃንስ ታይሉ ቀዳማይ ዮሃንስ ምዕራፍ 4:4 አንቱም ፍቁራተየ ንስኻትኩም ካብ ኣምላኽ ስለ ዝኾንኩም ሲ ስዒርኩም ኢኹም ምክንያቱ እቲ ኣባኹም ዘሎሲ ካብቶም ኣብኡ ዘለውን እሱ ይዓብሞ ኦረዲ ስዒርኩም ኢኹም ግን እቲ ምስዓር መንገዲ ኣምላኽ ክትርኢ እቲ ምስዓር ግን ንኢየሱስ ክርስቶስ ክትጥምት እዘን ማሕበራት እዚአን ካብቲ ህልውና ናይ ኢየሱስ ክርስቶስ ዝወፃሉ ነገራት ስለ ዝነበረን ክጥምታ እቲ ዝስዕር ኩሉ ግዜ ምስዓር ማለት ንኢየሱስ ክርስቶስ እንዳጥመትካ ክትከይድ ከለኻ ኢኻ ምስዓር ትረክብ ኣብ ፀፅባሕ ትምርኣይ እንዳገለፅ ኣብ ፀፅባሕ ሓድሽ ኣይኮነ እቲ ሕጊ ዝረኣኻዮ ንፅባሕ ክትሪኦ ኣብ ኢየሱስ ክርስቶስ ኩሉ ግዜ እቲ ምቕራብ ኣብ ኣምላኽ ዘለዎ እቲ ምስዓር ዘብል ዘምስእ ሕጊ ዝረኣኻዮ ንፅባሕ ክትሪኦ እንድሕር ኮንካ ምስኡ ክትጠብቕ ሐዋርያ ጳውሎስ እንታይ ኢሉ ኣብ ቀዳማይ ቆሮንጦስ እነሆ ሚስጥር ነግረኩም ኣለኹ ኢልዎም እነሆ ሚስጥር ነግረኩም ኣለኹ ቀዳማይ ቆሮንጦስ 15 እዚ ሚስጥር ኣቀዲሙ ዝተረድኦ ቅድሚ ናይ ዮሃንስ መፅሓፍ እነሆ ሚስጥር ነግረኩም ኣለኹ ኩላትና ክንልወጥ ኢና ንምንታይ ኢኹም ዝብሎም ዘሎ መስለኩም ናይ ቆሮንጦስ ታሪክ ንፈልጦ ኢና ገልጠምጠም ዝበዝሖም ነይሮም እዮም ገለገለቲ ክላይማክስ በፂሕና ኢሎም ኣብ ናይ ምድራዊ ነገር ጣሕ ዝጠመቱ ገሊኦም ካነቲ ካብ ኣምላኻዊ ነገር ዝረሓቕዎ ግን ኩላትና ኢሉ እቶም ከምዚ ዝገበርኩም ከምዚ ክትኮኑ ኢኹም ኣይ ኩላትና ክንልወጥ ኢና እቲ ዝሓልፍ ሲ በቲ ዘይሓልፍ ክትካ እዩ እቲ ዝመውት ከዓ በቲ ዘይመውት ክትካ እዩ ድሕሪኡ እቲ ናይ መወዳእታ እቲ ሞት ዝብል ቃል እቲ ሞት ዝብል ነገር ኣበይ ኣሎ ሓይልኻ ክበሃል እሞ ኣሕዋተይ ኣጅኹም ብዕዮ ጎይታ ፅኑዓት ዘይትነቃነቁን ንቑሓትን ኩን ኢሎም ሃሌሉያ ተስፋ ክህቦም ከሎ እንታይ እዩ እቲ ብዕዮ እቲ ዝስዕር ጎይታ ኢየሱስ እዩ እቲ ዝስዕር ኣነ ይኮንኩን እታ ትስዕር ማሕበር ኣይኮነትን እቲ ዓወት ንዓኣ እምበር እቲ ዝስዕር ግን ጎይታ እዩ እቲ ዘስዕር ንሱ እዩ ምክንያቱ ኦረዲ ስዒርኩም ኣለኹም ክብለና ከሎ ሐዋርያ ዮሃንስ ኣብ ዮሃንስ 1:4 እኮ
ውዱእ ነገር ስለ ዝኾነ ኢየሱስ ክርስቶስ ኣነ ንዓለም ስዒረያ እሞ ንስኻትኩም ድማ ስዕርዋኹም ኢሉ ክንስዕራ እንተኾይና ኣብ ኢየሱስ ክርስቶስ ክጥምት ኣብቲ ናቱ እግሪ ክትወድቕ እሳ እያ ተድልዮ። ስለዚ ከዓ ነተን ማሕበር ዝለኣኸለን እግዚኣብሔር ኣምላኽ ሓደ ነገር እየን ዝደልያ ሓደ ነገር ትዘድልሲ ሓደ ነገር ኢልዋ ንማርያም ምስ ማርታን ማርያምን እኮ ናይ ክልተ ማሕበራት ዓይነት ባህሪ እኮ እዩ። ሓንቲ ማሕበር ገልጠምጠም ትብል ወግን ኩለን ክን ኣምላኽ ደልያ እየን። እቲ ሓንቲ ግን መንገዳ ዝፈለጠት ትዝድለይ ሓደ እዩ። ሓንቲ እያ ማርያም ካብኣ ዘይውሰድ ሕርያ ወሲዳ ኣላ። እንታይ እዩ ምስ ክርስቶስ ጠቢቓ ኣላ ግደፍ እያ። ስለዚ እግዚኣብሔር ከዓ ነቲ ናይ ወዱ ራእይ ኢልና ናይ ወዱ ራእይ እቲ ቀልጢፉ ክኸውን ዘሎ ንባሮቱ ምእንቲ ክሪኦም እቲ ሓንቲ ንሳ እንታይ እዮም ክሪኡ ኢየሱስ ክርስቶስ ከም ዝመፅእ እቲ ጎይታ ንጉስ ከም ዝመፅእ መፂእ ከዓ እሱ ኣብ ዝፋኑ ምዃኑ መፂእ ከም ዝገዝእ እቶም ናቱ ከዓ ካብ ኩሉ ሽግርን መከራን መንዚዑ ከም ዘውፅኦም ከሪኦም። ሃሌሉያ ክብሪ ንኣምላኽ ይኹን። እቲ ምስዓር ኩሉ ግዜ ንክርስቶስ ምስ ሓስካ እንታይ እንዳኾንካ ኢኻ ትመፅእ ኢልና እንዳበራኻ ኢኻ ትመፅእ እንዳማዕበልካ እንዳዓበኻ እንዳተረኣየካ ኣብ ምሳሌ 4:18 እንታይ ድብልሲ መንገዲ ጻድቃን ከም ብርሃን ወገግታ እያ ሙሉእ መዓልቲ ክሳዕ ዝኸውን እንታይ ትኸውን እንዳበርሀት እያ ትኸይድ መንገዲ ጻድቃን እያ። ንምንታይ ኣብ እንዳወሰኸት ትኸይድ እቲ ምግላፅ ናይ ክርስቶስ መመሊሱ ስለ ዝውስኽ ዝውዳእ ኣምላኽ ኣይኮነን። ተገሊፁ ዝውዳእ ኣምላኽ ኣይኮነን። ሚስጥር ኣምላኽ ዕምቆት ኣለዎ። ሃሌሉያ። ስለዚ ነዘን ማሕበራት እዚአን በብሓደ ክንሪአን ኢና። ማሕበር ኤፌሶን እስኪ ነታ ማሕበር ኤፌሶን ዘላ ምኾነ ንብብ ሃሩር ጌራ ኣላ ቁሩብ ናብ መልኣኽ ማሕበር ኤፌሶን ንፅሓፍ ዮሃንስ ምዕራፍ ራእይ ዮሃንስ ምዕራፍ 2:1 እቲ ኣብ የማን ኢዱ 7 ከዋኽብቲ ዝሓዘ ኣብ ማእኸል እተን 7 ቆምቲ ቀንዴል ወርቂ እውን ዝመላለስ ከምዚ ይብል። ኣበይ ዝመላለስ? ኣብተን 7 ቆምቲ ቀንዴል እተን 7 ቆምቲ ቀንዴል እተን ማሕበራት ኣብአንሲ ዝመላለስ ኣብ ውሽጠንሲ ኣሎ ከምዚ ይብል ኣሎ ግብርኻን ፃዕርኻን ትዕግስትኻን ነቶም እኩያት ሰባት ክጾሮም ከም ዘይከኣልካን ነቶም ሃዋርያይና ዝብሉ እሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ። ግብርኻን ፃዕርኻን ትዕግስትኻን ዋው ነቶም እኩያት ሰባት ክትፃወሮም ከም ዘይከኣልካ ሃዋርያይና ባህልቲ ግን ሃዋርያ ዘይኮኑ ክትፃወሮም ከም ዘይከኣልካ እፈልጥ ኣለኹ። ትዕግስትኻ ኣለካ ስለ ስመይ ኢልካ እውን ተፃዊርካ ኣይሰልክኻ። ቁፅሪ 4 ድሓን ክንገድፋ ኢና ክንመለሳ ኢና ናብ ቁፅሪ 5 ክወስደኩም እየ ናብ ቁፅሪ 7 ክወስደኩም እየ ግናኸ ነቲ ኣነ እውን ዝፀልኦ ዘለኹ ግብሪ ኒቆላውያን ንስኻ ትፀልኦ ኢኻ ሞ እዚ ግዳ ረኺበልካ ኣለኹ። ኦኬ ሕጂ ናብ 4 ክመልሰኩም እየ ሓንቲ ግናኸ ነታ ቀዳመይቲ ፍቅርኻ ሓዲግካያ ኢኻ ሞ እዚ ረኺበልካ ኣለኹ። ናይ ኤፌሶን ሽግር ናይ ማሕበር ኤፌሶን ዝነበረት ኩላትና ኣብዚ ከም ዝረኣናዮ ብኩሉ ተመስኪርሎም ኣላ ሓቀይ ብግብሮም ግብርኻ ፃዕርኻ ስለ ስመይ ኢልካ እውን ኣይሰልክኻን ግን እታ ቀዳመይቲ ግብርኻ ተቀዳመይቲ ፍቅርኻ ሓዲግካ ዓይነት እያ ተቀዳመይቲ ፍቅሪ ከምዚ ጎይታ ክትቅበል ከለኻ ሲ ጎይታ ዘለካ ብዙሕ ጠብቕ ሞ ድሓራይ እንዳዝሓልካ ትመፅእ ገለ ዝበሃል ዘረባ ምሻ ኣሎ ከምኡ ዶ ኸውን ንዓይ ኣይመስለንን ከምኡ። ምክንያቱ እታ ቀዳመይቲ ፍቅሪ ዝብላ ዘሎ ብዛዕባ ናይ ነብሶም ኣይኮነን ብዛዕባ ናይ ነብሶም ነይሩ እንተዝኸውን እቲ ቀደም ዝነበረካ ገዲፍካዮ ኣለኻ ምበለ
ግብሪ ይዛረብ ዘሎ ቀዳመይቲ ግብሪ እንታያ ቀዳመይቲ ግብሪ ኣብ ማቴዎስ 22 ክወስደኩም እየ ካብ ማቴዎስ 22 ካብ ፍቅዲ 35 ስጋብ 36 ካብቶም ምሁራት ናይ ሕጊ ናይ ሰዶቃውያን ኢየሱስ ክርስቶስ ክዕዘብዎ ኢሎም ሲ እቲ ዓባይ ትእዛዝ ኣብ ሕጊ ኣየነይቲ እያ ኢሎም ሓቲቶሞ ኢየሱስ ክርስቶስ ከዓ እግዚአብሔር አምላክካ ብሙሉእ ልብኻን ብኩሉ ነፍስኻን ብኩሉ ሓሳብካን ኣፍቅሮ እዚኣ እቲ ዓባይን ቀዳመይትን ትእዛዝ እያ ስለዚ እንታይ ዝብሎም ዘሎ ኢየሱስ ክርስቶስ እቲ ናትካ ሙቆት ናይ ቅድም ዝነበረካ ሙቆት ረሲዕካ ኣይኮነን ዝብል ዘሎ እቲ ኤግዛይትመንት ይኮነን እቲ ቀንዲ ረሲዕካዮ ኣለካ እቲ ቀንዲ ኣበይ ተቀይሮም ኣለው ማሕበር ኤፌሶን ማለት እዩ ልክዕ ከምዚ ናይ ማርታ ነገር ናኡ ገጾም ከይዶም ኣለው ኩሉ ነገር ይገብሩ ኣለው እቲ ቀንዲ ግን ረሲዖም ኣለው እቲ ናይ ተቀዳመይቲ ክትከውን ዝግባእ እንታይ እያ ንእግዚአብሔር ኣምላክካ ብሙሉእ ነፍስኻ ብሙሉእ ሓይልኻ ኣፍቅሮ ታይልዎም ድሕሪኡ እምበኣርሲ ካበይ ከም ዝወደቕካ ዘክርሞ ተነሳሕ ነቲ ቀዳማይ ግብሪ እውን ግበሮ ዝግበር ነገር እዩ ናይ ስምዒት ነገር ኣይኮነን እሱ ከይገበርካ ናብቲ ካልእ ክሰግር ኣይትኽእልን ኢኻ እንታይ ፀገም መስለኩም ናይ ማሕበር ኤፌሶን ኣብዚ ዘብፅሖም እንታይ እተልኩም ናይ ሓሶት ትምህርቲ ኣብታ ማሕበር ነጊሱ ሓሰውት ኣለውካ ሓዋርያ ኢና ባህልቲ ግን ሓዋርያ ዘይኮኑ ኢልዎም ከምዚ ንዕኦም ከዓ ሕጂ ንዓኣቶም ነቲ ናይ ሓሶት ንብርቲ ብዛዕባኡ ጥራይ ክቃለሱ ነቲ ናይ ኣምላኻዊ ነገር ነታ ቀዳመይቲ እቲ እግዚኣብሔር ዝደልዮ ነገር ቀንዲ ንዑስ ረሲዖም ድሕሪ ተመሊሱ ሐዋርያ ጳውሎስ ቀዲሙ ተዛሪቡ ነይሩ ቅድሚ እዚ ናይ ራእይ ዮሐንስ መጽሓፉ ንኤፌሶን ዝበሎም ነይሩ 3 ዓመት ምስኦም ከሎ ኣብ ግብረ ሐዋርያት 20 ተሪኒ ኣብ ግብረ ሐዋርያት 20 ወዲ 28 ናብ ጀሚሩ ርእስኹምን እቶም ሽማግለታት ናይ ኤፌሶን ኣኪቡ ክፋንዎም ከሎ ድሕሪ 3 ዓመት ምስኦም ዝጸንሐ ንርእስኹምን ነታ ብገዛእ ርእሱ ነፍሱ ደሙ ዘጥርያ ማሕበርን ክትሕልው ኤጲስቆጶሳት ገይሩ ኣብዚ ሸይምኩም ኣለዎ ንምንታይ ኣነ መስከትኩ ነዚ ማሕበር ዘይንሕፉ ተጓሉ መጽኦም ኢልዎም ኢየሱስ ክርስቶስ ዝራእይ ዝንዑ ብራእይ ዮሐንስ ዝሓቦ እዚኦም እዮም እዞም ተጓሉ እዚኦም ከዓ ነቲ ቄናን ምህሮ ኢልዎም ቄናን ምህሮ ነቲ ቄናን ምህሮ ንደቂ መዛሙርቲ ክስሕቡ ክመዝዑ ክወስዱ ኢሎም ነቲ ቄናን ምህሮ ዝምህሩ ኣብ ማእኸልኩም ወፅኦም ንማሕበር ኤፌሶን ዕግርግር ዘእትወላ እቲ ቄናን ምህሮ እዩ ኣብዚ ዘበና እውን እንተኾነ እቲ ዝኸፍአ ነገር እቲ ኣዝዩ ክትፈልጦን ክትረኸቦን ዘይትኽእል ሚስጥራዊ ነገር እንታይ እዩ ቄናን ምህሮ እዩ ንሪኦ ኣለና ኢና ኩላትና እንታይ መጽሓፍ ቅዱስ ብኸመይ ተገማጢሉ ይስበኽ ኣሎ ቄናን ምህሮ ንማሕበር የበላሽዋ እዩ ናይ ሓሶት ምህሮ ንማሕበር ከም ንማሕበር ጥራሕ ዘይኮነ ዋላ ንውልቅኻ እውን ናብቲ ካልእ መንገዲ ዘንብለካ ዝሕጂ ንሪኦ ዘለና ናይ ገለ ክስቶን ምባል ዘይኮነሲ እቲ ካብ ኣምላኽ ዘርሕቕ ነገር ናይ ብዛዕባ ናይ ሰብ መንነት ሰብ ዝመፅእ ነገር ኣሎ ሰብ መንፈስ እዩ እቲ ኣለዎ ዝብል ገዲፍካ መንፈስ እዩ ተቐይሩ በቲ ተውሳኸ ግዝ ተወሲኽዎ ኣለዎ ተሓባርሲ ተውሳኸ ግዝ ተወሲኹስ መንፈስ እዩ ስጋ ኣለዎ ሽዑ ከም ሻወርማስ ተጠቕልሎስ ኣብ ስጋ ይጥቕለል ኢልካስ እቲ ትምህርቲ ተበላሽዎ ድሓር እንታይ ይኸውን እቲ ቀንዲ መንነት ሰብ ብመንነቱ ሲ ኣብ ካሊእ ኣቱ ሰብሲ ውሁድ ናይ ሰለስተ እዩ ግን ንምንታይ ኣሎ ዲብዚ የለን መጽሓፍ ቅዱሳዊ ጥቕሲ ኣለዎም እኮ ረቀቕቲ እዮም ከም ኣብነት እየ ዝዛረብ ዘለኹ ነዚ እቶም ማሕበራት ናይ ኤፌሶን ኢልዎም ሐዋርያ ጳውሎስ ነዚ ሓልውዎ እዚ ክትሕልው ንነፍስኹም ከዓ ኢልዎ መጀመርታ ንነፍስኹም ድሓር ነታ ብደሙ ዘጥርያ ማሕበር ቅድም ንስኹም ነዚ ነገር እዚ ደው ኢልኩም ነቲ ቄናን ምህሮ ዕገትዎ እታ ማሕበር ከዓ ክትሕሉ ያባ ድሕር ንስኹም ምስሓ ኣለኹ ፈልጡ ዲኹም ዋላ ሓጢኣት ከዓ እትኸለስ ብምንታይ ዲኣት እዩ ብናይ ሓሶት ምህሮ እኮ ይኣት ሰይጣን እኮ ከስሕታ ከሎ ንሄዋንሲ
ልክዕ ከምቲ ዝፈልጦ ኮይኑ ምስ ኢሉስ ከመይ ውዒል ክኢልዋ ቆም ወይ ከመይ ምሽ ክዲልዋ ካብዚኣ ዶ ትብልዑ ኢልኩም እዩ ኢልኩም ዲ هو ካብዚኣ ተበሊዕኹም ሞት ክትሞቱ ኢኹም ካብዚ ኩሉ ግን በልዑ ኢልና ከምኡ ይኮነን ካብዚኣ እንድሕር በሊዕኹም ከምዝን ክትኮኑ ኢኹም ንዕኡ ክትወዳድርዎኹም ኩሉ ፅቡቕን ሕማቕን ክትፈልጡ ኢኹም ስለዚ እንታይ ዝብላ ዘሎ ብሓፂሩ ኣይኮነን እሱ እዚ ትቐኒ ትሓቅስ እዚ እዩ እሱ ይኮነን ተሓቂ ድሓር እንታይ ኢላ ሄዋን እዛ ኦምሲ ንምርኣያ ፅብቕቲ ንባህ ተብለካ ጥበብ ብምሃባ ከዓ ደስ ትብል እያ ኢላታ ገና ብልዕያ ጥራይ ጥበብ ክትውስኺ ኢኸ ገና ብልዕያ ኢሉ ሓደ ካብኡ እዩ ኩሉ ግዜ እቲ ቄናን ምህሮ ንነፍስኻ ካብቲ መስመር ኣምላኻዊ መስመር ኣውፅኡ መንገዲ ከይደስሕት ስለዚ ነዚ እዩ ከዓ የሱስ ክርስቶስ እንታይ ኢልዎም ነቶም ሓሰውቲ ኩሎም ነቶም ሓሰውቲ ሓዋርያት ኢና ዝብሉ ግና ዘይኮኑ ሒዝካዮም ኣለኻ እታ ቀዳመይቲ ፍቅርካ ግን ረሲዕኻያ እታ ቀዳመይቲ ፍቅሪ እታ ንእግዚኣብሄር ብምሉእ ሓይልኻን ብምሉእ ነፍስኻን ሁለንተናኻን ኣፍቅር ትብል ኣብኣ ተመለስ እቲኦም ዓፂኻዮም ኣለኻ ሞ ኣብኣ ተመለስ ሞ ካብኣ ተበገስ ብድሕሪኡ ካብኡ ምስ ተበገስካ ኣብቲ ኣነ ዝደልዮ ክትበፅሕ ኢኻ ኢሉ ድሕሪኡ እንታይ ኢሉ እዝኒ ዘላቶ እቲ መንፈስ ነታ ማሕበር ዝብል ዘሎ ይስማዕ ነቲ ዝስዕር ኢሉ ርእስና ክንኣቱ ነቲ ዝስዕር ካብታ ኦም ገነት ኣምላኽ ዘላ ኦም ሂወት ክበልዕ ክህበ ክገርመኩም እዚ ናይ ራእይ ዮሃንስ መፅሓፍ ክንሪኦ ኮልና በቲ ናይ ቀዳማይ ክፍለ ዘመን እዩ ተፃሒፉ ማለት ነቶም ኣይሁዳውያን ብዝርድኦም ቋንቋ ገለገሊኡ ንዓና እንታይ ማለት እዩ ንብል ኢና ክንመፁ ኢና ዳሕራይ ብፍላይ ዶቅያ ዝበሎም ጡፍ ክብለካ ኣይውዕዩ ኣይዝሑል ንብል ንሕና ምስላ ንቕይሮ ኢና ግን ካልእ ትርጉም ኣለዎ ሕጂ በቲ ዝርድኦም ንዖምታ ኦም ገነት ብምንታይ እዩ ኣተሓሒዝዋ ዘሎ ምስቲ ናይ ሓሶት ትምህርቲ በቲ ናይ ሓሶት ትምህርቲ እንድሕር ወፂኻ ነቲ ዘለዓለማዊ ናይ ክብር ኣምላኽ መደብ ኣይክትኣቱን ኢኻ ብሓሶት ወፂኻ ልክዕ ከምቲ ኣዳም ብሓሶት እቲ ኣብ ሓሶት ዝበሎ ሰይጣን ንኣዳም ካብ ገነት ኣውፅኡ ዘጥፍኦ ሕጂ ድማ ነቲ ናይ ሓሶት ነገር ንድሕር ዓፂኻዮ ናብ ኣምላኽ ተቀዳመይቲ ሕጊ ነታ ናይ ኣምላኽ እንድሕር ተመሊስካስ ካብታ ኦም ሂወት በሊዕኻ ካብ ዝደዓበ ተስፋ የለን ኣብታ ዝነበርክያ ክትምለስ ኢኻ ያኩ ኣብቲ ኣዳም ቀዳማይ ኣዳም ዝወፆ በቲ እቲ ካልኣይ ኣዳም ሒዝካ ናብኡ ከኣቲ ሃሌሉያ ክብርና ኣምላኽ ይኹን ድሒሩ ናብ መልኣኽ ማሕበር ሰሚርና ፀሓፍ ኢልዎ እቲ ቀዳማይን ዳሕራይን ሞይቱ ዝነበረን ህያው ዝኾነን ከምዚ ይብል ኣሎ ፀበባኻ ድኽነትካ ግናኸይ ሃብታም ኢኻ ፀርፊቶም ኣይሁድ ኢና ዝብሉ ግናኸ ማሕበር ሰይጣን እዮም እምበር ኣይሁድ ዘይኮኑ እፈልጥ ኣለኹ እንሆ ምእንቲ ክትፍተኑስ ዲያብሎስ ንገሊኻትኩም ናብ ቤት ማእሰርቲ ክድርብዮም እዩ 10 መዓልቲ እውን ፀበባ ክረኽበኩም እሞ ነዚ ዝመፀካ መከራ ኣይትፍራህዮ ክሳዕ ሞት እሙን ኩን ከቢድ እዩ ኣነ እውን ኣኽሊል ሂወት ክህበካ ክሳዕ ሞት እሙን ኩን ማሕበር ሰሚርና እቲ ሂወትናቶም ኣብ ከቢድ ናይ ስደትን ናይ ምዝንባል ግዜ ዝነበሮም ስለ ዝነበሩ ብዙሕ ዝፈታተኖም ነገር ነይርዎም እዩ እቲ ዝዓበየ ነገር ግን እንታይ ሕጂ እቲ ኣነ ነቲ ድስዕር እንታይ ኢልዎ እታ ኣብ መወዳእታ ኩላ ክውዳእ ዳሓን ናብ ቤት ማእሰርቲ ክድርብዮም እዩ 10 መዓልቲ እውን ፀበባ ክረክብ እሞ ነቲ ዝመፀካ መከራ ኣይትፍራህዮ ክሳዕ ሞት እሙን ኩን ኣነ እውን ኣኽሊል ሂወት ክህበካ እዝኒ ዘላቶ ነቲ ንማሕበር ዝብለን ዘሎ ይስማዕ ይቕሬታ እዝኒ ዘላቶ እቲ መንፈስ ንማሕበር ዝብሎ ዘሎ ይስማዕ እቲ ዝስዕር በቲ ካልኣይ ሞት ኣይክጉዳእን እዩ እዛ ማሕበር እዚኣ ኩላትና ኣብ ከቢድ ዝኾነ ናይ ፈተነ ግዜ እያ ነይራ ሂወትና ከምኡ ኮይኑ ንፈልጥ ንኣቱ ናብ ከቢድ ፈተና ናይ ስደት ናይ መከራ ኣፀቢቕና ንፈልጦ ኢና ብፍላይ ንሕና ሕብረተሰብና ኣበይ ኣለው ኣሕዋትና ገሊኣቶም ኢልዎም ግናኸ ሃብታም ኢኻ
ራይት ንገሊኣቶ እንሆ ምእንቲ ክትፍተኑስ ዲያብሎስ ንገሊኻትኩም ናብ ቤት ማእሰርቲ ክድርብዮም እዩ 10 መዓልቲ እውን ፀበባ ክረኽቡ እዮም እሞ ነዚ ዝመፀካ መከራ ኣይትፍርሃዮ ክሳዕ ሞት እውን እሙን ኩን እቲ 10 መዓልቲ ዝብል ከምዚ ስልጣን እዩ ስልጣን ኣብ መፅሓፍ ቅዱስ ቁፅርታት ትርጉም ኣለዎ 7 ናይ መልኣክ እዩ 10 ድማ ናይ ስልጣን እዩ ቁፅሪ 10 እንድሕር ኢሉ ብናይ እቲ ፊገራቲቭ ናቱ ትርጉም ስልጣን ከም ኣብነት ካብ ኣዳም ክሳብ ኖህ 10 ወለዶ ኣሎ ሓደ መንግስቲ ሓደ ስልጣን ዝነበሮ ካብ ኖህ ክሳብ ኣብርሃም ሓደ ስልጣን ኣሎ እግዚአብሔር ኣምላኽ እውን ካብ እስራኤል ክውፅኦም ከሎ ግብፂ ክውፅኦም ከሎ ንእስራኤላውያን ንፈርዖን ክቆፅዖ ከሎ ክንደይ ትእዛዝ ሂቡ 10 ስልጣን ሕጂ እንታይ ዝብል ዘሎ ኣብዚ ዲያብሎስ ኣብዚ እዋን እዚ ስልጣን ኣለዎ 10 መዓልቲ ናይ ግዜ ኣይኮነን ስልጣን ኣለዎ በቲ ሒዝዎ ዘሎ ስልጣን ኣብ ማእሰርቲ ደርቢዎም ኣሎ በቲ ሒዝዎ ዘሎ ስልጣን ኣብ ማእሰርቲ ደርቢዎም ኣሎ እስኻትኩም ግን ነዚ ኣይትፍርሃዮ ንምንታይ እቲ ሕጂ ሂወትካ ዘይፈራሕካሉ ስለ ስመይልካ ነቲ ዝመፅእ መከራ ዝተቀበልካዮ ፅባሕ ንግሆ ኣብቲ ዝመፅእ ሞት ኣብቲ ካልኣይ ሞት ኣይትጉዳእን ኢኻ ኣብቲ ካልኣይ ሞት ኣይጉድኡን እዮም ራእይ ዮሃንስ ምዕራፍ 20 ፍቅዲ 6 ኸመይ እዩ ዝብል ምዕራፍ 20 ፍቅዲ 6 ኣብቲ ቀዳማይ ትንሳኤ ዕድል ዘለዎ ብፁዕ እዩ ብፁዕን ቅዱስን እዩ ናይ ኣምላኽን ናይ ክርስቶስን ካህናት ክኾኑ ምስኡ እውን 1000 ዓመት ክነግሱ እዮም እምበር እቲ ካልኣይ ሞት ኣብዚኣቶም ስልጣን ይብል ስለ ክርስቶስ ንመንነት ክርስቶስ ስለ ክብሪ ኣምላኽ ኢሉ ዝመፅእ ዝኾነ ይኹን ነገር ኣብ ቅድሚ ኣምላኽ ንሂወትካ ፈሪሕካ ኣትሪፍካዮ እቲ ካብቲ በረኸት እዩ ዘትርፈካ ምክንያቱ ባይ ኔቸር ንሕና ሂወትና ንፈቱ ኢና እቲ ነፍሱ ኩሉ ዓለም ከሲቡ ነፍሱ ዝኸስራ እንታይ ትርጉም ኣለዎ ኢልዎም ኢየሱስ ክርስቶስ ከቢድ እዩ ዘቃል ዝክሰብ ከሉ ኣሕዋትና ግን ንሪኦም ኣለና ኣብ ሃገርና ከመይ ኣለዉ ኣብቲ ካልኣይ ሞት ዘይትንክፎም እዮም ግንሱ ዝዓበየ ነገር ናቱ ኣብቲ ካልኣይ ሞት ኣፍኦም ኣይሰርሕን ኣክሊል ክብሪ ክህበካ ኢልዎም እዚ ሕጂ ተፃዊርክምዎ ዘለኹም ኣክሊል ክብሪ ተዳልዩሎም ኣሎ ሃሌሉያ ክብሪ ንኣምላኽ ይኹን ሃሌሉያ ኢየሱስ ክርስቶስ ክምለስ እዩ ሳልሰይቲ ክንከይድ ኢና ናብ መልኣኽ ማሕበር ሰሜርና ክንከይድ ኢና ቲያትራ ኣብ ጴርጋሞስ እቲ ክልተ ዝኣፉ በሊሕ ሴፍ ዝሓዘ ከምዚ ይብል ኣሎ ኣበይ ከም ትነብር ማለት ኣብቲ ናይ ሰይጣን ዝፋን ዘለዎ ምዃኑ ይፈልጥ ኣለኹ እሞ ንሰመይ ኣፅኒዕካ ሒዝካዮ ኣለኻ ኣብቲ ሰይጣን ዝነብረሉ ንኣንጢጳስ ነቲ እሙን ምስክረይ ኣብ ማእከልኩም ዝቐተልኩሞ መዓልትታት እኳ ንእምነተይ ኣይከሓትካያን ነቲ ኣብ ቅድሚ ደቂ እስራኤል መሳፈፊ ንምግባር ንጣዖታት እተሓደ ክበልዑን ክመንዝሩን ንባላቅ ዝመሃሮ ምህሮ በልዓም ዝሓዙ ስለ ዘለውካ ግን ቁርብ ረኺበልካ ኣለኹ ከምኡውን በዛ መንገዲ እዚኣስ ንምህሮ ኒቆላውያን ዝሓዘ ኣለውካ ስለዚ ተነሳሕ እንተዘይኮነስ ቀልጢፈ ክመፅየ ብሰይፍ ኣፈይ እውን ክወግኦም እየ እዚ ንዘላቶ እቲ መንፈስ ነትን ማሕበር ዝብለን ዘሎ ይስማዕ ነቲ ዝስዕር ካብ ስውር ማና ክህበ ፃዕዳ እምኒ ድማ ብዘይ እቲ እተቀበላስ ሓደ እኳ ዘይፈልጣ ኣብታ እምንቲኣ እተፃሕፈ ሓዲስ ስም ክህበ ሃሌሉያ እቲ ኣብ መወዳእታት ነቲ ዝስዕር ዝውሃብ ዘሎ ተስተውዕሉ ዘለኹም ብጣዕሚ ምስቲ ንሳቶም ዝገብሮ ምስቲ ሂወቶም ዝገብሮ ምስቲ ኣነ ዝገብሮ ሂወተይ እቲ ዝወሃበኒ ክብርን ኣይረኸብኒ እቲ ዝስዕርሲ ካብቲ ነቲ ዝስዕር ካብቲ ስውር ማና ክህበ ፃዕዳ እምኒ ድማ ብዘይ እቲ ተቀበላ ሓደ እኳ ዘይፈልጣ ኣብታ እምንቲኣ እተፃሕፈ ሓዲስ ስም ክህበ ሃሌሉያ እዞም ማሕበር እዚኦም ኣብቲ ናይ ዙፋን ሰይጣን ኢልዎ ኣሎ ዙፋን ሰይጣን ማለት ሮማዊ ግዛኣት ማለት እዩ ዳርጋ ኣብዚ ግዜ እዚ እውን ከምኡ ኢና ዘለና እዚ እዋን እዚ
እቲ ግዜ ክትሪኦ ከለካ ኣብ ማሕበር ኣምላኽ ኣብ ሰዓት እዚ ኣብ ዙፋን ሰይጣን ዘለዎ ከባቢ ኣለ ኣብቲ ዙፋን ሰይጣን ከም ዘለካ ይፈልጥ ኣለኹ እሞ ንስመይ ኣፅኒዕካ ሒዝካዮ ኣለኻ ኣብቲ ሰይጣን ዝነብረሉ ኣንጢጳስ ነቲ እሙን ምስክረይ ኣብ ማእከልኩም ብዝቐተሉ ማዕልታት ኣንጢጳስ እቲ ሃዋርያ ዮሃንስ ዝቐቦ ጳጳስ ናይ ጴርቃሞስ እዩ ንክርስቶስ ኣይክሕድን እየ ስለ ዝበለ እዩ ብዘስካዕ ተሰይፉ ሓደ ካብኦም ካብቶም ክርስቶስ ኣሚኖም ሂወቶም ዝኸፈሉ ግናኸ ኣብ ቅድሚት ደቂ እስራኤል መሳፈፊ ንምግባር ጣዖታት ዝተሓርደ ክበልዑን ክምንዝሩን ንባላቕ ዝመሃሮ ምህሮ በልዓም ዝሓዙ ስለ ዘለውካ ቁርብ ረኺበልካ ኣለኹ ማሕበር ኣምላኽ ኩሉ ግዜ ሓደ ዓይነት ኣይኮነንቲ ከምቲ ዝበለኒ ሓደ ዓይነት ኣይኮነንቲ ባህሪ ኣብ ማእኸል እዮም ዘለዉ ሕግዚኦም እቶም ሓደ ገሊኦም እንታይ ገይሮም ነቲ ዝመፀ መኪቶሞ ኣብ ቅድሚ ኣምላኽ ደው ኢሎም ብመስዋእቲ ናይ ኣንጢጳስ ከማንሲ ንቕ ከይበሉ ንኣምላኽ ዘስመሩ እዮም ኣብቲ ማእኸል ከዓ እንታይ ኣለዎም ምህሮ በልዓም ናይ በልዓም ምህሮ ማለት ንፈልጦ ኢና ዘህልቁ 22 ካብ 24 ዘሎ ተሪእናሲ እስራኤላውያን ብክልተ መንገዲ ደስሓተ እዩ ሓደ ምስተን ኣመንዛራታት ክሕወሱ ካልኣይካ ንጣዖታት ዝተሓርደ ክበልዑ ስለዚ ካብቲ መንገዶም ዘውፅኡ እዚ ምህሮ እዚ ዝሓዙ ኣለዉ ኣብቲ ውሽጢኻ ኣብታ ማሕበር ማለት ኮይ ኣብታ ውሽጢ እታ ማሕበር ነዚ ነገር ዝሓዙ ኣለውና ዶ ብዚ we don't know ኣለኹ ዶ ውሽጠይ we don't know እዚ እንታይ እዩ እቲ ባህሪ ስለ ዝኾነ ከም ሓደ ማሕበር ከም ሓደ ስእሊ ክሪኦ ይብልናን ባህርያት እዩ ከምዚ ዓይነት ባህሪ ዘለዎም ኣብኦም ኣለውካ እቲ ምኽርኻ እቲ ተነሳሕ ዝብልካ ንዕኦም ኣብ መወዳእታ ግን ቀንዲ ዕላመቲ ሓሳብና እንታይ ነቲ ዝስዕር ነዚኦም ከጥፍኦም እየ ንስኻ ግን ንዓኻ ግን ከምዚ ክገብረካ ኣይኮን ነቲ ዝስዕር ከማኻ ክኾኑ እዮም ክኣሶም እቲ ተስፋ ብጣዕሚ እዩ ዝገርመካ ከማኻ ክኾኑ እዮም ንዓቶም ድማ ስውር ማና ክህቦም እየ ፃዕዳ እምኒ ድማ ብዘይቲ ተቐበለ ሓደ እኳ ዘይፈልጣ ኣብታ እምኒ እቲኣ ዝተፃሕፈ ሓዲስ ስም ክህቦ እየ ምናልባት ፃዕዳ እምኒ ኣብቲ ቀዳማይ ክፍለ ዘመን ክልተ ትርጉም ኣለዎ ሓደ ኣብ ማእሰርቲ ኣብ ፍርዲ ክቐዱ ከለዉ እቲ ሽዑ ዝነበረ ህዝቢ ገበን እንድሕር ኣለካ ፀሊም እምኒ ኢኻ ዝወሃበካ ካብቲ ገበን ነፃ ተኮይኑካ ፃዕዳ እምኒ ምልክት እዩ ናይ ፅድቂ ናይ ነፃ ምልክት ካልኣይ ነገር ሮማውያን እውን ኣብ ውድድር ክኸዱ ከለዉ ኣብቲ ውድድር ጉያ እቲ ዝሰዓረ ፃዕዳ እምኒ ይወሃቡ እታ ፃዕዳ እምኒ ሽሙላ ፅሓፍ ሕጊሱ ታሽሙ ይፈልጣ እዩ እቶም ካልኦት ግን ኣይፈልጥዋን እዮም ተፃሓፊኣ ጥራሕ ይፈልጣ ነታ ሽልማት ዝህብ ብኡ በቲ ቋንቋኦም ገይሩ ክርድኦም ስለ ዘለ ግን ዘይሩ ግን ንንፅህና ንክብሪ ንፅሬትካ ዝምልከት ንፅሬትካ ዝሕብር ፃዕዳ እምኒ ብጀካ እቲ ፀሓፊኣ ካልእ እኳ ዘይፈልጣ ክህበካ እቲ ክብሪ ራእዩ ካብ ርክሰት ካብ በልዓም ካብ ናይ በልዓም ምህሮ በልዓም ካብ ናይ ምህሮ በላዕ ካብ ናይ ዝሙት ካብ ናይ ጥፍኣት ናበይ ኣብ ፃዕዳ እምኒ ሃሌሉያ ኣነ ብጣዕሚ እየን ዝገርማን እቲ ኣብ መወዳእታ ኩለንቲ ነቲ ዝስዕር ዝተዋህበ ዘበለ ብሙሉአን ኩለን ርአየንሲ ሓንቲ ካብቲ ሓንቲ ዘይትጉድል ከከም ግብርኩም ነቶም ቅዱሳን ግን ነቲ ዝውድእ ነቲ ኣብ መስዓር ዝበፅሕ ግን እቲ ሽልማት ኣሎ ትሑስ ስለዚ እቲ መስዓር ጥራይ ካባኻ ዝደሊ ንክስዕርካ እንታይ ክትከውን ምስማዕ እቲ ዝሰምዕ እዩ ዝብል ክብርና ኣምላኽ ይኹን ኢየሱስ ክርስቶስ ጎይታ እዩ ናብ ማሕበር ቲያትራውን ፀሓፍ ኢልዎ እቲ ከም ሓልሓል ተሓዊ ዝኾነ ኣዒንቲ ዘለዎ ኣእጋሩ ዘንፀባርቕ ኣስራዚ ሊባኖስ ዝመስል ወዲ ኣምላኽ ከምዚ ይብል ኣሎ ግብርኻን ፍቅርኻን እምነትካን ኣገልግሎትካን ትዕግስትኻን እቲ ግብርኻን ካብ ቀዳማይ ዳሕራይ ከም ዝበዝሕ ይፈልጥ ኣለኹ እዛ ማሕበር እዚኣ ኸ እንዳወሰኸት ካብቲ ዝነበረቶ እንዳተማሓየሸት እንዳማዕበለት ትኸይድ ማሕበር እያ ግና ኸ ነታ ነቢይት የባሃሊት
እናበለሲ ነቶም ኣገልገልተይ ከም ዝሩን ጣዖታት ተሰዊዖ ክበልዑን እትምህሮምን እተስሕቶምን ዘላ ኢዛቤል ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ። ኢዛቤል ንኣይሁዳውያን ይርድእዋ እዮም መን ምዃና። እዛ ኢዛቤል እዚኣ ኣብዚ እዋን ዝተፃሕፈት ናይ ከም ፊገራቲቭ ናይ ምስላዊ ስእሊ ናይ ዝሙት ናይ ጣዖት ናይ ኢዛቤል ታሪክ ንፈልጦ ኢና ኣብ ቀዳማይ ነገስ ኣብ ምዕራፍ 16 ዘሎ ንጉስ ኣክዓብ ከኣሲ ካብቲ ናይ ኣቦኡ ሮብዓም ዝኸፍአ ግብሪ ምስ ገበረት እዚ ከይሓልፎስ እዩ ዝብል ኢዛቤል ሲ ካብ ንጉስ በዓል ስልጣን ክብርን እኳ ይደልዩ ስልጣን ስለ ዝደልየቲ ዝና ስለ ዝደልየሲ ጓሉ ምፅኡ ኩሉ ግዜ እስኻ ብዛዕባ ነብስኻ እንድሕር ትሓስብ ኣለኻ ነቲ ስልጣንካ ነቲ ክብርኻ ነቲ ዝናኻ ጥራይኻ ትሓስብ ኣብ ዘመን ዘሎ ንሱ እዩ ዝኸፍአ ከመይ ጌርካ ከም ትፍለጥ ከመይ ጌርካ ከም ሓደ ነገር ከም ትረብሕ እቲ ኢጎ ሲስተም ዝበሃል እሱ ጥራሕ ዝሓስብ እቲ ዝዕብልል ስለዚ ኣክዓብ እዚ ኩሉ ምስ ገበረ እንታይ ኢሉ ነቲ ጣዖት ናታ እንታይ ይገይሩሉ ሰጊዱሉ ኣብቲ ናይ ጥፍኣት ናይ ፀልማት ዘሎ ጣዖት ኢኻ ትሰግድ የሱስ ክርስቶስ ሰይጣን የሱስ ክርስቶስ ክፍትኖ ከሎ ካብተን ሰለስተ ፈተናታት ሓንቲ ከምዚኣ እያ ኣብቲ በሪኽ ወሲዱሲ ኣብ ታሕቲ ኣርእዎ ኣብ ማቴዎስ 4:8 እንተሪእና ኣብ ታሕቲ ወሲዱ እዚ ኩሉ ነገስታት እዚ ኩሉ ከተማን እዚ ስልጣን ዝኽበካ እሞ ስገድ ኢሉ ንእግዚኣብሔር ኣምላኽካ ጥራይ ስገድ ሸይጣን እዩ ድሕሪኡ ኣይተረኣየን ስለዚ ነዚ ዝዛረቦም ዘሎ እቲ ናይ ምህሮ ኢዛቤል ናብ ምንታይ እዩ ዝወስድ ናብ ምስጋድ ናይ ጣዖታት ናብ ምምላኽ ጣዖታት ካብቲ ኣምላኻዊ መንገዲ ኣርሒቑ ዘጥፍእ ስለ ዝኾነ እዚ ረኺበልካ ኣለኹ ስለዚ ኢሉ እዚ ረኺበልካ ኣለኹ ሞ ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ ምእንቲ ክትንሳሓ ኢለ ግዜ ሂበያስ ንሳ ግና ካብቲ ምንዝርና ክትንሳሓ ኣይደለየትን እንሆ ኣነ ኣብ ዓራት ሕማም ከውደቐ ነቶም ምስኣ ዝዝምዉኻ ካብቲ ግብራ እንተዘይተነስሑስ ናብቲ ብርቱዕ ፀበባ ከእትዎም እየ ምጥፋእ ናይ ኢዛቤል ኣብ ብሉይ ኪዳን ርኢና ኢና ካበያ ፀዲፋ እቲ ምስሊ ብምስላዊ ነገር ነዚ ገይሩ ዘረድኦም ዘሎ ንዓቶም ስለ ዝርድኦም ደቃ ብሞት ክቐትሎም እየ ኣነ ልብን ኩላሊትን ዝምርምር ምዃነይ ከዓ ብዘሎ ማሕበራት ክፈልጣየን ነፍሲ ወከፍኩምን ከከም ግብርኹም ክህበኩም እየ ኣብ ቲያትራን ዘለዉ ኩላቶም ካልኦት ግና ኢሉ ሕጂ ነቲ ማዕሙቕ ሰይጣን ከመየ ንሳቶም ዝብልዎስ ዘይፈለጥዎ እዚ ምህሮ እዚ ንዘይብልኩም ንኣኻትኩም ካልእ ፆር ኣየፅረኩምን እየ እብለኩም ኣለኹ እንታይ ኣብቲ ማእኸልቲ ማሕበርሲ ብጀቅ ናይ ኢዛቤል ኣማኸርቲ ኣለዉ ናብ ኢዛቤል ዝፀፍኡ ኣለዉ ኣብቲ ማሕበር ግን ፃዕዳ ክዳን ዝተኸደኑ ኣለዉ ኩሉ ግዜ ማሕበር እኮ ንምንታይ ድያ ትፀንሕ መስለኩም እግዚኣብሔር እሱ ዝደልዮም ሰባት ኣብቲ ውሽጢ ማሕበር ስለ ዘለዉ ሓደ እውን ድሕሪ ኣብታ ማሕበር ኣሎ ነቲ ሓደ ኢሉ እግዚኣብሔር ነታ ማሕበር ሕልዋ እዩ ዕድል ህባይ ሃሌሉያ ክሳዕ ዝመፅእ ግዳ ኢሉ ንክሳዕ ዝመፅእ ግዳ ነቲ ዘለኩም ኣፅኒዕኹም ሓዝዎ ነቲ ዝስዕር ክሳዕ መወዳእታውን ግብረይ ዝሕሉንሲ ከምቲ ኣነ ካብ ኣቦይ እተቐበልክዎ ኣብ ልዕሊቶም ኣህዛብ ከሰልጡነ ጌታ ኣብ ልዕሊቶም ኣህዛብ ከሰልጡነ ትብል ዘላ ናይ ስልጣን ምክንያት ስልጣን ደልይቲ ናብ ኢዛቤል ዝኸይድ እቶም ኣብቲ ማሕበርሲ ነቲ ናይ ጣዖታት ኢዛቤል ብምኽሪ ኢዛቤል ዝኸዱሲ ኣብ ሂወቶም ብስልጣን በዚ ሎሚ ዘመን ክንዕቅኖ ከለና ብዝኾነ ተፈላለየ መንገዲ ክኸውን ብስልጣን ክኸውን ይኽእል ብዝና ክኸውን ይኽእል ግን ካብቲ መንገዲ ኣምላኽ ዘውፅእ ይኸይድ እቲ ዝስዕር ግን ተመለሱ ኢሎም እቲ ዝስዕር ካብዚ ወፂኻ ክትስዕር ከለኻ ግን እንታይ ክህቦም እየ ከምቲ ኣነ ከምቲ ኣነ ካብ ኣቦይ እተቐበልክዎ ኣብ ልዕሊ እቶም ኣህዛብ
ከሰልጥነ ከምቲ ኣቕሓ መሬት ዝሳበር ገይሩ ንሱ ብበትሪ ሓፂን ክጓስዮም እዩ ኮኸብ ፅባሖም ክህበ እዝኒ ዘላቶ ነቲ መንፈስ ዝብለን ዘሎ ይስማዕ ለኢዛቤል ክደምርኽ ተበገሰ ሰብሲ ወይ ናብ ጣዖ ዝኣተወ ሰብሲ ፍርዱ እንታይ ናይ ሰብኣዊ ነገር እግዚአብሔር ስኮም እዩ ዝብል ዘሎ እግዚአብሔር እንታይ ዝብል ዘሎ ሲ እኳ ነቶም ዝተሓተቶም ዝወደቀ ናይ ኢዛቤል ምኽሪ ዝመኽሩ ከይተረፈስ ካብ መንገዶም ድሕር ተመሊሶም ኣብ ክብሪ ቦታ ኮፍ ከብሎም እየ ምስቲ ናተይ ስልጣን ሲ ምሳይ ኮፍ ከብሎም እየ ኣብቲ ኣነ ዘለኽዎ ኣብኡ ኮፍ ከብሎም እየ ሃሌሉያ ኮኸብ ፅባሕ ክህወ ኮኸብ ፅባሕ ንሱ በዓል ኢየሱስ ክርስቶስ ንነብሱ ኮኸብ ፅባሕ እዩ which means እንታይ ማለት ኮኸብ ፅባሕ ክህቦም እየ ከም ዝርዳእኒ ከድምቖም እየ እንዳበርሆ ከብርሆም እየ እቲ ኣብ ውሽጦም ዝነበረ ናይ ኢዛቤል ፀልማት ምስ ኣውፅኡ ምስ ተነስሑሉስ ከብርሆም እየ ድምቀት ንምድምቀት እዩ ዘርእት ናይ ኮኸብ ፅባሕ ዝብል ናብ መልኣኽ ማሕበር ሳርዴስ እውን ፀሓፍ እቲ 7 መናፍስቲ ኣምላኽን 7 ከዋኽብትን ዘለዎ ከምዚ ይብል ኣሎ ንግብርኻ ፈልጦ ኣለኹ ህያው ተባሂልካ ትስመ ኣለኻ ግና ከምኡት ኢኻ ንግብርኻ ኣብ ቅድሚ ኣምላኸይ ሙሉእ ኮይኑ ኣይረኸብክዎን እሞ ንቑሕኩን ነቶም ክሞቱ ኢሎም ዘለዉ ከዓ ዘለዉ ካልኦት ኣበርታዓዮም ደጊምሰ ከመይ ጌርካ ከም እተቐበልካን ከም ዝሰማዕካን ዘክር ሓልዎውን ተነሳሐውን እንተዘይኮነስ እንተዘይነቕሓኻ ግና ከም ስራቕ ክመፀከ በነይቲ ሰዓት ከም ዝመፀካ እውን ኣይትፈልጥን ኢኻ ኣብ ሳርዴስ ግና ክዳውንቶም ዘይፀየቑ ሂደት ስማት ኣለዉኻ ንሳቶም ቡቑዓት እዮም እሞ ፃዕዳ ክዳውንቲ ተኸዲኖም ምሳይ ክመላለሱ እዮም እቲ ዝስዕር ከምኡ ፃዕዳ ክዳውንቲ ክኽደን እዩ መን ሕጂ ነቶም ፃዕዳ ክዳን ዝኽደኑ ጋራንቲ ድወሲዱስ ነቶም ኣብ ቅድሚ ኣምላኸይ ግብርኻን ስራሕኻን ኩሉ ሲ ብቑዕ ኮይኑ ኣይረኸብኮን ዝተባሃሉ ኮይኑ ብቑዕ ኮይኑ ኣይረኸብኮን ድሕር ተባሂልካስ ፌይል ኢኻ ጌርካ ነው ፌይል ዝገበረ ሰብ ኣብ ምድራዊ ነገር ፌይል ገይሩ ተሪፉ ይድበሃል ንዓኣቶም ከምኡ ተነሳሕ እሞ ናብቲ ናይ ቅድም ግብርኻ ተመለስ እሞ ልክዕ ከምቶም ፃዕዳ ክዳን ዝተኸደኑ ከምኦም ንዓኻ ፃዕዳ ክዳን ዋው ሃሌሉያ እቲ ዝስዕር ከምኡ ፃዕዳ ክዳውንቲ ክክደን እዩ ኣነ እውን ንስሙ ካብ መፅሓፍ ህይወት ኣይክፍሕቆን እየ ኣብ ቅድሚ ኣቦይን ኣብ ቅድሚ መላእኽቱን ድማ ንስሙ እሞነ እዝኒ ዘላቶ እቲ መንፈስ ነቲ ማሕበር ዝብለን ዘሎ ይስማዕ ኣብ ራእይ 10:11 ከም ዝብል ኣሎ ዓብ ዙፋን ፃዕዳ ዙፋን ዝተቐመጦ ከዓ ርኢኹ ምድርን ሰማይን ካብ ገፁ ሃደሙ ቦታውን ኣይተረኽበሎምን ምዉታት ድማ ዓበይትን ንኣሽቱን ኣብ ቅድሚት ዙፋን ደው ኢሎም ረአኹ መፅሓፍቲ እውን ተገንፀሉ ብዙሓት እዮም እቶም መፅሓፍቲ ሽዑ ድግንፀል መፅሓፍቲ ብዙሕ እታ መፅሓፍ ህይወት ግን ሓንቲ ንበይና ብዙሕ መፅሓፍቲ ኣሎ እታ መፅሓፍ ህይወት ግን ንበይና ሓንቲ እያ ካልእ መፅሓፍ ከዓ ተገንፀለ እዚ እውን እቲ መፅሓፍ ህይወት እዩ እቶም ምዉታት ድማ ካብቲ ከምቲ ኣብቲ መፅሓፍ ዝፀንሐ ከከም ግብሮም ተፈርዱ ነቲ ዝስዕር ግን ካብቲ መፅሓፍ ህይወት ኣይክፍሕቆን you are protected ይዝብል ዘሎ እስኻ ውሑስ ኢኻ ድሮቶም ናይ ኣምላኽ ሲ ይተባረክ እስኻትኩም ናይ ኣምላኽ ስለ ዝኾንኩም ሲ ኣቐዲምኩም ኦልሬዲ ስዒርኩም ኣለኹም ኢልና ዮሃንስ እስኻ ሲ ውሑስ ኢኻ ካብቲ መፅሓፍ ህይወት ዝፍሓቕ ህዝቢ ኣምላኽ የለን ኣነ ዝኣምነላ እዚኣ ኩሉ ህዝቢ ኣምላኽ ሰዓሪ እዩ ምክንያቱ እቲ ዝመርሕ ኢየሱስ ክርስቶስ በዓሉ እቲ መራሒ ሲ እንዳሰዓረ ድሰዓረ እዩ እቲ ዝስዕር እቲ ምስዓር ማለት ካብቲ ንሱ ዝደለ ካብ ጠመና ኢየሱስ ክርስቶስ ካብ ምጥማት ወፂኻ ናብ ካልእ ክትጥመት ከለኻ ኢኻ ምስዓር ወይ ትምድካም ዝበሃል ዝመፅእ ተመሊስካ ናው ንሕ መፂኻ ናብታ ምስዓር ኢኻ ትኣቱ መወዳእታ 4 ነጥቢ ከዓፅዎን ኩሉ ተን ማሕበራት ኩለን ሲ ብምስዓር ይወዲእዎን ዝዓበየ ተስፋስ ብምስዓር ጠፊኡ ዝጠፍእስ የለን ነዚ መልእኽቲ ዝክነግር ኢሉ ኢኻ ናብ ዮሃንስ መፅኡ ዝጠፍእ የለን እቲ ዝጠፍእ ብምርጭኡ ጥራሕ ዝኾነ እዩ
ካብ ድኻሙ ጠፍእ ዝኽእል የለን እቲ ድኻም ዝሕይል ዝደኸመ መንፈስ ዘተንስእ ኣነ ባዕለየ እዩ ዝብሎም ዘሎ ሃሌሉያ ናብ መልኣኽ ማሕበር ፊላደልፍያ እውን ፀሓፍ እቲ ቅዱስ ሓቀኛ መርሖ ዳዊት ዘለዎ ንሱ ምስ ከፈተ ሓደ እኳ ዘይዓፁ ንሱ ምስ ዓፀወ ከዓ ሓደ እኳ ዘይከፍት ከምዚ ይብል ኣሎ ንግብርኻ ፈልጦ ኣለኹ ኩለን ንግብርኻ ፈልጦ ኣለኹ ዓቕምኻ ሒደት እዩ ንቃለይ ሓሊኻዮ ንስማዊን ኣይከሓትካን እዮም እሞ እንሆ ሓደ እኳ ክዓፅዎ ዘይክእል ክፉት ደገ ሂበካ ኣለኹ እንሆ ካብቶም ኣይሁድ ኢና ዝብሉ ማሕበር ሰይጣን ግና ኸ ኣይሁድ ዘይኮኑ ኣይሁድ ግና ኸ ይሕሱ ኣለዉ እምበር ኣይሁድ ዘይኮኑ እህበካ ኣለኹ እንሆ ንሳቶም ከም ዝመፁን ኣብ ቅድሚ ግብርኻ ከም ዝሰግዱን ኣነ ከም ዘፍቅረኩኻን ከም ዝፈልጡን ክገብሮም እየ ንቃለይ ትዕግስተይ ስለ ዝሓልኻዮ ኣነ ድማ ካብታ ነቶም ኣብ ምድሪ ዝነብሩ ክትፍትኖም ናብ ኩሉ ዓለም እትመፅእ ሰዓት ፈተና ክሕልወካ እየ ቀልጢፈ እመፅእ ኣለኹ ሓደ እኳ ኣኽሊልካ ከይዝርፈካ ነቲ ዘለካ ኣፅኒዕካ ሓዞ ነቲ ዝስዕር ኣብታ መቕደስ ኣምላኸይ ዓንዲ ክገብሮ ካብ ኣኸቶ ኣይክወፅእን እዩ ስም ኣምላኸይን ስምታ ከተማን ኣምላኸይን ድማ ናይ ስም ከተማይ ኣምላኸይን ናይታ ካብ ኣምላኽ ካብ ሰማይ እትወርድ ሓዳስ ኢየሩሳሌም ነቲ ሓዲስ ሰማይ ክፅሕፈሉ እየ ክብርና ኣምላኽ ይኹን ማሕበር ሎዶቅያ ብኩሉ ዝተመስከረላ ማሕበር እያ ብውልቂ ኣማን እውን ከምኡ ዝመስከረሎም ኣመንቲ ኣለና ኣብዚ እንታይ ዝብል ዘሎ ግን ኣብ ውዱቕ ዓለም ክሳብ ዘለካ ኩሉ ግዜ ትዝሓስካዮ ተሓና ኣለኹ ድበሃል የለን ኩሉ ግዜ ሰይጣን ኣብ ዙርያኻ ኮይኑ ዝጓዝ ነቲ ዘለካ ስተይልዎም ኣፅኒዕካ ሓሶ እቲ ሕጊ ተፅንዖ እቲ ሕጊ ሒዝካያ ዘለካ ስዳሕራይ ናብ እንታይ ደስግረካ ዓንዲ ከም ዓንዲ ኣብቲ ማሕበር ዓንዲ እዛ ገዛ እንድሕራላስ እቲ ዓንዲ ኣይ በቃ ኣሎ ኩሉ ግዜ ህያው ማለት እዩ ዓንዲ ክበሃል ከሎ እቲ ናይ ሴኪሪቲ ናይ ውሕስነት ህልውና ኣብቲ ኣምላኽ ዘለኣለማዊ ኣብኡ ዝተተኺልካ ክትነብር ኢኻ እዚ ሕጂ ዘለካዮ ግን እንታይ ግበሮ ኣፅኒዕካ ሓዞ ምክንያቱ ኣፅኒዕካ ተዘይሒዝካዮ ዝጎድል ነገር ኣሎ ኣብ ክርስትና ሂወት እንዳመላእና ኢና ንኸይድ እተን ጋብ ዝበልኩም እታ እምነት ምልኣት ቃል ኣምላኽ ሕሪኻ ሂወት እዘን ሰለስተ እዚአን ተዘይተጣሚረን ኣብ መንጎ እንድሕር ነቃዕ ተፈጢራ ምዝንባል ይፍጠር ስለዚ እዚ ጌርካዮ ኣለኻ እምነትካ ሂወትካ ምልኣት ቃልካ ኩሉ ርአየ ኣለኹ ነዚ ኣፅኒዕካ ሓዞ ክሳዕ ዝመፅእ እዩ ዝብል ዘሎ ክሳዕ ዝመፅእ ኣፅኒዕካ ሓዞ ምስ ሓዝኩ ምስ መፃኹ ኣብ ቤተይን ኣብ ቤት ኣምላኸይን ኣብቲ ሓዳሽቲ መፅእ ኢየሩሳሌምን ዓንዲ ገይረ ከቑመከ ሃሌሉያ እዚ መልእኽቲ ዝነዓና እኮ እዩ ንነፍሲ ወከፍ ሰብ ንነፍሲ ወከፍ ናይ ኣምላኽ ኣማኒ ነፍሲ ወከፍ ብክርስቶስ ሓድሽ ፍጥረት ዝኾነ እዚ መልእኽቲ ዝንዑ እዩ ንዓይ ይበሉ እዚ መልእኽቲ ዝንዓይ ንዓኻትኩም እዩ ነተን ማሕበራት ተፃሒፉሎ ከም ዝበልክዎ ግን ተን ማሕበራት ግን ኣብ ዘለና ሕጂ ኣብታ ናይ መወዳእታ ናብ ማሕበር ሎዶቅያ ክንከይድ ኢና እቲ ኣሜን እሙን ሓቀኛ ምስክር መጀመርታ ፍጥረት ኣምላኽ ከምዚ ይብል ኣሎ ዝሑል ወይ ምዉቕ ዘይምዃንካ ግብርኻ ይፈልጥ ኣለኹ ብኻ ዝሑል ወይ ምዉቕ ምዃንካ ብኻ ዝሑል ወይ ምዉቕ ምኾንካ ከምዚ ልብጥ ዝበለ ብምዃንካ ኣይ ምዉቕ ኣይ ዝሑል ኢኻ እሞ ካብ ኣፈይ ጡፍ ክብለካ እየ ሃብታምን ፈሳስን እየ ሓንቲ ዝደልያ ነገር እኳ የብለይን ብምባልካ ሕሱርን ዘደንግፅን ነዳይን ዕውርን ዕቁርን ምዃንካ ኣይትፈልጥን ኢኻ ዘለኻ ምእንቲ ክትሕብትም ብሓዊ ዝፀረየ ወርቂ ኻባይ ክትዕድግ እዚ ከቢድ እዩ እዚ ናይ ሎዶቅያ ዝተዋህበ ዝመፀ መልእኽቲ ብጣዕሚ ከቢድ እዩ ማሕበር ሎዶቅያ ሃብታማት እዮም እቲ ቦታ ባዕሉ ናይ ንግዲ ቦታ እዩ ናይ ወደብ እዩ ካልእ ከተረፈስ ንኢየሩሳሌም ገንዘብ ዝሰዱ ዝነበሩ እዮም እቲ ማሕበር ናይ ኢየሩሳሌም ዝነበረት ሕጂ እቲ ምህብታም ናቶም እቲ ምክዕባት ሂወት ምዕራይ ኣብ ነገራቶም ንኢየሱስ ክርስቶስ ኣብ ደገ ውፅይዎ ኣለና እዮም ጌጎም ኣይፈልጡን እዮም እቲ ዝኸፍአ ነገር ትፈልጡ ኢኹም ኣብ ክርስትና
نفسك دي مفلاد بريتند مقبار نحر جميركا طفيقه الله بقى لذي خاص شو عته غزي ግብርኻ እፈልጥ ኣለኹ ክትሓብኦ ይትኽእልኒ ኢኻ ኣብ ሰብ ክትሓብኦ ይትኽእል ኢኻ ኣብ ዘመን ዝኹም እዩ ካባይ ጀሚርካ ኣብ ቸርች ምስ መፃና ኣመንቲ ንኸውን ብጣዕሚ ወቃታሽም ንኾኑ ውፅእ ምስ በልካ ካልእ ህይወት ሒዘካ ፕሪተን ግብርኻ ሕጂ እቲ አንጻራዊ ነገር ነጊሩስ እቲ ዝኩን ዝኾንዎ ከዓ ነጊርዎም ሃብታም ንፈሳስን የትብል ኣለኻ ግን ድኻ ኢኻ ዕውር ዕሩቕ በዚ ግን ኣይወደ እንተ ዘሐጉሰኒ ንዓይና ይዛ ካብዘን 7 ማሕበራት ዝተዋህበ በዚ ዘይምውዱ እቲ ዝሃቦ ተስፋ ትዛዓበየ ተስፋ ይንዑ ትዛዓበየ ተስፋ ንማሕበር ሎዶቅያ ይህብዋ ምእንቲ ክትህብትም ብሓዊ ዝፀረየ ወርቂ ካባይ ክትዕድግ ሕፍረትካ ዕርቃንካን ምእንቲ ከይቅላዕ ክትክደንን ከዓ ፃዕዳ ክዳውንቲ ምእንቲ ክትርኢ ንዒንትኻ ትኩሕለሉ እውን ኩሕሊ ካባይ ክትዕድግ እመኽረካ ኣለኹ ኣብቲ ታይልዎም ብኻ ዝሑል ወይ ውዑይ ኮይንካ ካብ ኣፈይ ጡፍ ክብለካ በቲ ዝርድኦም ቋንቋ ይተዛሪብዎም ንምንታይ ይኹም ዝብሎም ዘሎ እቲ ኣጀማምር ናይቶም እታ ማሕበር ማዮም እስራኤል ዝነበርኩም ትፈልጥዎ ኢኹም እቲ ማዮም ውዑይ እዩ ከምዚ ልብድ ድበለይ ኣብ መንጎ ክልተ ጎቦ እያ ዘላ ከተማ እቲ ሓደ በቲ ወገን ደቡብ ዘሎ ናይ ቆሌሴስ ኣለዋ ካብኡ ዝሑል ማይ ናብኣ ድፈስስ እቲ ሓደ ከዓ ናይታ ኢፓቶስ ትበሃል ከዓኒ ውዑይ መድሃኒታዊ እዩ ዝስራሕ ባይደወይ ፋርማሲው እዩ ዝስራሕ ተሽዑ ዝነበረ ዘበን ማለት እዩ ውዑይ ማይ ካብኡ እዩ ድፈስስ ሕጂ እቲ ዝሑል ጎቦ እቲ ውዑይ ጎቦ ነናቶም ኣይደንቲቲ ኣለዎም ብኻ ውዑይ ኮይንካ ወይ ዝሑል ኮይንካ ይኽብሎም ከሎ እቲ ዝሑል መንነቱ ፈሊጡ ኣሎ ዝሑል እቲ ውዑይ መንነቱ ፈሊጡ ኣሎ ውዑይ ተውዕዮ ተደሊኻ ተውዕዮ ተዝሕሎ ዘደሊኻ እቲ ተሓዊሱ ድመፅእ ኣብታ ከተማ ሎዶቅያ ዘሎ ግን እቶም ሰብ ምሰተይዎ እቶም ቱሪስት ዋላ ክሰትይዎ ከለዉ ስለዚ ክሳዕ ክንደይ የሱስ ክርስቶስ ኣብ ኣቶምሲ ተግባራቶምስ ክሳዕ ክንደይ ጥርዝ በፂሕ ኣሎ ንኸሪኦም ኢሉ ይብኻ ኣይ ውዑይ ዝሑል ካብ ኣፈይሲ ከምቲ ቱፍ ትብልዎ ማይ ቱፍ ክብለኩም ማለት ከምዚ ኣብ ዓድና ሕጂ ተባዓይ ሞተ ደፋራይ ሞተ ላንግላንጋ ሞተ እንድበሃል ክልቲኦም ሞት እዮም እቲ እውን ክመውት እዩ ተባዕ ክመውት ደፋር እውን ክመውት እዩ እንምስላ ኣብ ሓዲኡ ክፀንዕ ንምባል እዩ ስለዚ እቲ ብኻ ዝሑል ወይ ውዑይ ኮይንካ ዝብሎ ዝሑል እንተኮይንካ ጌጋ መንነትካ ፈሊጥካ ኣለኻ ሞ ጌጋኻ ትፈልጥ ጉድለትካ ትፈልጥ ትእረም ውዑይ ተኮይንካ ኣነ ውዑይ የተይልካ ጌጋኻ ትፈልጥ ትእረም ናታቶም ግን ጽቡቕ ኣለና መንፈሳውያን ኢና ኣብቲ ማሕበር ዝመፀ መፅኢ ድሰብኽ ብድመፃኻ መፃእቶ ብስርዓት ጥራሕ እዮም ዝኸዱ ሕግናቶም ኣለዎም ናይ ኣምላኽ ሕጊ ካብኡ ውጪ ግን እንታይ ኢሉ ብቲ ማሕበራት ንዘረኣድያና ግብርኻ ይፈልጥ ኣለኹ ኣብቶም ኩለን 7 ቀንዴልካ ዝመላለስ ኢልዎም ሻብቲ መጀመርታ ቁፅሪ 1 ዮሃንስ ክፅሕፍ ከሎ ኣውለው ከብቲ ውሽጦም ኢየሱስ ክርስቶስ ናይ ፍቓድ ኣምላኽ ስለ ዝኾነ ግን ኣብ ደገ ኮይኑ ስኩሕኩሖም ኣሎ ከም ሰብ ክርድኦም ከገድዶም ኣይክእልኒ ከገድደና ኣይክእልኒ እኮ ኣነ ናብ ናተይ ምርጫ ኸይድ እንድሕር እቲ ሓቂ እዩ ዝነግረኒ እቲ ክኾኖ ዝግባኣኒ እዩ ዝነግረኒ ኣብ ደገ ኮይነሲ ኳሕኳሕ ይብል ኣለኹ ኢልዎም ኳሕኳሕ ኣመንቲ እዮም ኣነ ኣውፂኹምን እንዲኹም ኳሕኳሕ ይብል ኣለኹ ዝፀዋዓን እቲ ዝኸፍተኒ ግን እንታይ ክገብር እየ ምስኡ ክምሳሕ ምስኡ ክድረር ሕጂ ሕሰብዎ ኣበይ እዮም ዘለዉ ንሶም ምስቲ ንዑቕ ምስቲ ዕውር ዝበሎ ምስቲ ፀማም ዝበሎ ምስቲ ፍጹም በዚ እተው ዘይትበሃል ኢኻ ዝበሎስ ምስኡሲ ክምሳሕ ማዓስ ምኽፋት ማለት ምስሓ ምእታው ማለት ትግብርኩም ፈሊጥኩም ዓፂኹም ኢኹም ዘለኹም ምስኣተኹ ግን ኣነ ምሳኹም ክምሳሕ ምሳኹም ክበልዕ ትዛዓበየ ክብሪ እዩ እቲ ንዓቶም ዝሃቦም ተስፋሲ በፍጹም ምስተን ናይ ካልኦት ከማሲ ኩሉ ሓደ እዩ ባይደወይ ተስፋ ኣምላኽ ኩሉ ብምሉእ እቲ ናይ ኢየሱስ ክርስቶስ ዝሃቦት ተነቢርልና ዘሎ ክብሪ ኩሉ ሓደ እንዲዩ እቲ ሓደ ግን በቲ ቋንቋታት ይፈላለዩ በቲ ርድኢት ይፈላለዩ እቲ ደረጃኡ ከዓ ይፈላለዩ ደጊም ቅና እሞ ተነሳሕ ኢልዎም እንሆ ኣብ ደገ ደው ኢለ ኳሕኳሕ እብል ኣለኹ
ሓደ እኳ ድምፀይ ሰሚዑ ማዕፆ እንተኸፈተለይ ናብኡ ከኣቱ ምስኡ ከዓ ክድረር እየ ንሱ እውን ምሳይ ከምቲ ኣነ እውን ዝሰዓርኩ እሞ ምስ ኣቦይ ኣብ ዝፋን ተቐመጥኩ ነቲ ዝስዕር ኣብ ዙፋነይ ምሳይ ክቕመጥ ክህቦ እየ ንመን ነቶም ቱፍ ክብለልኩም እየ ዝተባሃሉ ነቲ ዝተሓተ ነቲ ዝደኸመ እግዚኣብሔር ንዕኡ ከምዚ ኢሉ ይጥምት ተስፋ እዩ እዚ ነዚ ከንብቦ ከለኹ ኣነ ግርም እዩ ዝብለኒ በቃ ምክንያቱ ሂወትና ብፃዕሪ ብጉዳያት ብተስፋ ምቁራፅ ብሓደ ሓደ ንዝሪኦ ነገራት ምእማን በቲ ንሰምዖ ነገራት ምእዛዝ ናብ ዘይደለየ ነገር እዩ ዝኸይድ ድሓር እንታይ እንዳኾንካ ኢኻ ትኸይድ እቲ ግብርኻ ንዓኻ እንዳኸበደካ ትመፅእ እሞ ትርሕቕ ዋላ እውን ናብ ኣምላኽ ምምፃእ ዝኸብዶም ኣለዉ ገለገለ ኣመንቲ ባክ ገይሩ ድበሃል ወሻሎ ዘረባ እቲ ባክ ምግባር እኮ ኣብ ውሽጦም ፅዕነት ኣለዎም ኩሉ ምክንያቱ ንኣምላኽ ጥዒሙ ንክርስቶስ ጥዒሙ ሓሳብ ዝጣዓሞ ዋላ እንተወፀ ኣሎቲ ናይ ክርስቶስ ነገር ይርድኦ ይኸብዶም ግን ሕጂ ነዚኦም ከምኡ እዩ ዝብሎም ኣውፂኹምን ኢኹም እትዮሞ ነይሮም ሲ ብክርስቶስ ኣሚኖም ማሕበር ኮይኖም ኩሉ ነገር ተሳሊጡሎም ኩሉ ተወዲኡሎም ድሓራይ ግን ኣብ ናይ ሕጊ ኣትዮም ብናቶም ጥራይ ኣብ ሂወትና ከምኡ እንድሕር ኮይና ስቲል ክርስቶስ ምሳይ ኣብቲ ናይ ክብሪ ናይ ኣቦይ ኣነ ከምቲ ኣነ ድሰዓርኩስ ምሳይ ክስዕር ኢኻ ይብለና ኣሎ ወዲቑ ዝተርፍ ደኺሙ ዝተርፍ ናይ ኣምላኽ ሰብ የለን ኩላትና ክንልወጥ ኢና ኢሉ ጳውሎስ ኩላትና ክንልወጥ ኢና ኣብቲ መወዳእታ መለኸት ክንፋሕ ከሎስ ኩላትና እንትስእ ኢና ስለዚ እዚ ምዃኑ ፈሊጥኩም ብዕዮኹም ብዕዮ ጎይታ ፅኑዓት ኩኑ ዓስቡ ከም ዘለኩም ፍለጡ ኢልና ዓስብ ኣለና ዓስቡ ከም ዘለና ፈሊጥና ብዕዮ ጎይታ ፅኑዓት ዘይትነቃነቁ ትጉሃት ኩኑ ኢልና ሃሌሉያ ክብርና ኣምላኽ ይኹን ንጸልይ ቅዱስን ህያውን ዝኾንካ እግዚኣብሔር ኣቦ ኣምላኽና ብኩሉ ምዒትካና ኣለኻ ድኻምና ብዙሕ እዩ ንስኻ ግን ኩሉ ትፈልጥ ኩሉ ትርኢ ኢኻ ሞ እግዚኣብሔር የሱሰይ ነገራትኩም ግብርኩም ፈልጡ እየ ዝበልካ የሱስ ናብቲ ዝፀበቐ ናብቲ ዝኸበረ ክብሪ ድማ ስለተእትወና እዚ ተስፋ እዚ ስለትህበና እግዚኣብሔር የሱሰይ ተመስገን ንድኻምና ተንሲእኻ ንሕምቀትና ተንሲእኻ ካብቲ ዝወደቕናዮ ኣተንሲእኻ ናብ ዝፋን ክብሪ ተደይብ ጎይታት ነመስግነካ ኣለና ክብሪ ንህበካ ኣለና እግዚኣብሔር ተባረኽ ጎይታ ኣምላኽና ንወድኻ ኢየሱስ ክርስቶስ ሊኢኽካ ነዚ ምስጢር ዘፍለጥካና እግዚኣብሔር ድኻምና ተኸቢድና ብድኻምና ከይንተርፍ ሕምቀትና ሒዝና ብድሕምቀትና ከይንተርፍ ኣለኹ ንዓጆኻ ተስእ ዝበልካና እግዚኣብሔር ጎይታ ነዚ ዕድል ስለ ዝሃብካና ተመስገን ናይ ካልኣይ ኣምላኽ ኢኻ ሞ ተመስገን ቃልካ ውሽጥና ክሰፍር እግዚኣብሔር ከምቲ ነዚ ቃለይ ድሰምዕ ዝበል ቃልካ ካብ ውሽጥና ክንሰምዖ ክነስተውዕሎ ክንርድኦ ድማ እግዚኣብሔር ኣብኡ ድማ ክንምራሕ ኣምላኸይ ብርሃን ቃልካ መመሊሱ ኣብ ውሽጥና ክበርህ ኣምላኸይ ከምቲ ዝሃብካና ስርዓት ድማ ክንመላለስ ብነገር ኩሉ ክትረዳእና ወድኻ ብኢየሱስ ክርስቶስ ምፅል ኣለኹ ስለ ዝሃብካና ግዜ ኩሉ ንስኻ ክበር ብስም ኢየሱስ ኣሜን ክብርና ኣምላኽ ይኹን ማሕረ ሓውና ከዓ እግዚኣብሔር ይባርኽካ ኣምላኽ ባርኽካ ንበሎ እግዚኣብሔር ይመስገን መዘምራን እውን እግዚኣብሔር ይባርኽኩም ጥዑም መዝሙር ኣምላኽ መመሊሱ ፀጊ የብዝሓልኩም ክብርና ኣምላኽ ይኹን እግዚኣብሔር ይመስገን ስለዚ ኣምላኽና ናይ ተስፋ ኣምላኽ ኣሜን ዝሓለፍካዮ ደይኮነ ነቲ ክትረኽቦ ዘለካ እግዚኣብሔር ንዑ እንዳማዕደወ ኣብ ፀፅባሕ ሓድሽ ኣምላኽ እግዚኣብሔር እሙን ኣምላኽ ስለዚ እግዚኣብሔር ይመስገን ጎይታ ሉ ምበቓሉ ኣፀናኒዕና ኣሎ ካብቲ ዝወደቕናዮ ካብቲ ዝደኸምናዮ ተመሊስና ሰዓርቲ ክንከውን እዚኣ ሒዝና ንኸይድ ኣሜን በቃ ጎይታ ዝደልየና ሰዓርቲ ክንከውን ገድሊ ድሎ ፓስተር ትረሳዕ እኳ መሲል ወታደራር ጎይታ ማ ይረሳዕ እኳ እግዚአብሔር ይመስገን ስለዚ
ጎይታ ይባረኽ ኩሉ ሰዓት ሰይጣን ከሳሲ እግዚአብሔር ግና ነቲ ጽባሕ ክትዕወቶ ክትበጽሖ ዝደል እንዳርኣየ ዘቐናኣልና ኣምላኽ ሰናይና ንጽቡቕና ዘቐና ኣምላኽ ክብርና ኣምላኽ ይኹን አንተ ጸላይተ እንተ ወደቅኩ እኳ ክትንሲ ጸልማት እኳ እንተ ተቐመጥኩ እግዚአብሔር ግና ብርሃነይ በቃ ቅድማ ኣምላኽ ኦሮማይ ዝበሃል ነገር የለን እመን ይዝብል እግዚአብሔር ይመስገን ስለዚ ግብርና ተቀዳማይ ግብሪ ዝደልዮ ክንሕድሶ ኣብ ቅድማ ኣምላኽ ሎሚ ጎይታ በቃሉ ሚዒድና ኣሎ እግዚአብሔር ይመስገን ስለዚ እስከ ሓደሽቲ እንድሕር ኣለኹም ሎሚ ዝመጻኹም ሎሚ ዝመጸ ጋሻ እንድሕር ኣለና ክንላለየኩም እሞ ሕራይ ሕወይ ካብ ዘለኻ ተሰሞ ድሓር ጸሊና ወኸለና ክውደድ ደሊ መን ክብል ሽምካ ዮናስ ያራ ከበይ መጽኻ እስካብ ብሮ እንኳዕ ብሰላም መጽኻ እግዚአብሔር ይመስገን ለዚ ኩሉ ሰዓት መጻያኻ ክብርና ኣምላኽ ይኹን ቤትካ እዩ ኣጆኻ ካልእ ጋሻ ኣለና በዝላ ሓፍትና እግዚአብሔር ይመስገን ኣምራዊት እንኳዕ ድሓን ብሰላም መጻኺ ክብርና ኣምላኽ ይኹን ቤትኪዩ ክብርና ኣምላኽ ይኹን ካልእ መን ኣለና በቃ ሰም መስለኒ እግዚአብሔር ይመስገን ናብቲ መተን ባህታ ክሓልፍ እሞ ብድሕሪ ናብቲ ናይ ድራር ጎይታ ክንከይድና እግዚአብሔር ይመስገን ዝመጽ ዓርቢ ናይ መነስያት ናይ ሓዳር ጸሎት ስለ ዘሎ 10 ፈረቓን መነስያት ተረኸቡ ይብሉ ኣለዉ እግዚአብሔር ድማ ብጸሎት ንኹላትና ይንካሐና ኣሎ ስለዚ ዝመጽ ዓርቢ መነስያት ናይ ጸሎት ግዜ 10 ፈረቓን ዝጅምር ኣሎ ዝመጽ ሰንበት ድማ 9 ፈረቓን ሎማ ዓንቲ ግሩም ዝኾነ ጸሎት ነይርና እግዚአብሔር ይመስገን ብዙሕ ህዝቢ መጽ ነይሩ ኩላትና ንምጻእ ክብርና ኣምላኽ ይኹን ምስቲ መንፈስ ንኺድ ማለት እዩ ስለ ምድርና ስለዛ ኣብ ዝደሉ ኩነታት ኩላትና ሓቢርና ገጽ እግዚአብሔር ክንደሊ ውዒልና እግዚአብሔር ድማ እሙን እዩ ስለዚ ካብ 9 ፈረቓን ክሳብ 11 ደሎ ኩላትና ብሕብረት ኣብ ቅድሚ እግዚአብሔር ንርአ ገጽ እግዚአብሔር ንድለ እግዚአብሔር ይመስገን ኣምላኽ ድማ ንህዝብና ካብ ኩሉ ፀበባ ከውፅኦ እግዚአብሔር ይመስገን ንዓና ድማ ከባርኸና እሙናት ክገብረና እግዚአብሔር ይመስገን ክብርና ኣምላኽ ይኹን ስለዚ ዝመጽእ ዓርቢ እውን ዕለት 18 ጉድ ፍራይዴይ ማለት እዩ ሎንግ ዊኬንድ ላትናታት መጽደላ ዕለት 18 ዕረፍቲና መብዛሕትና ስለዚ ሓዳር ጸሎት ክህልወና እዩ እግዚአብሔር ይመስገን ሓዳር ጸሎት ሰዓት 9 ድጅምር ማለት እዩ ታ ጉድ ፍራይዴይ ካብ ሎሚ እዛ መደብ ሒዝና ንጽናሕ ኩላትና ድማ እግዚአብሔር ይመስገን ሓዳር ጸሎት ድማ ክንጽሊ ኣብ ቅድሚ እግዚአብሔር ማሕበር ድሰርዓት ኣሎ ስለዚ ኩላትና ክብርና ኣምላኽ ይኹን ምስተቃሉ እግዚአብሔር ተስፋና ዘበለ ኩሉ ከሕድሶ ማለት እግዚአብሔር ይመስገን ስለዚ ንጸሎት ኣይንሰልኪ እግዚአብሔር ቀረባ እዩ እግዚአብሔር ይመስገን ናብ ፓስተር ክኸይድ ተረፈ ፓስተር ክሰርዓልና ከመይ ውዒልኩም ኣምላኽ ዝተመስገነ ይኹን ነቲ ዝስዕር እናበለ ብዙሕ ሽልማት ወይ ብዙሕ ዓስቢ ንህዝቢ ኣምላኽ ክጽብየና ከም ዘሎ ክነግረና ጸኒሑ በቃሉ ኣምላኽ ዝተመስገነ ይኹን ፍላይ ከዓ ታ ደጋጊሙ ዝዛረባ ዝነበረ ጥራይ ውሉድ ኣምላኽ ይኹን ምድካም ድዩ ምዕንቃፍ ድዩ ምስንኻል ድዩ ባህርያዊ ግን ኩሉ ሰዕ ጎይታ መጺኡ ከዓ ምኹሕኳሕ ንኽትስእ ሓይሊ መሃብ ምሕዳስ ትዘዳለዎ በረኸት ከዓ ከም ሽልማት መሃብሲ እዝስ ሕልው እዩ ንህዝቢ ኣምላኽ ኣብታ ዘለኻያ ኮይንካ ዓቕሚ እኳ እንተሰኣንካ ረኣየኒ ምባል ረኣየኒ ኩሉ ሰዕ እቲ ፍቕሪ ጎይታ ዝጠዓመ እቲ ምድሓን ዝጠዓመ ልቡ ኩሉ ሰዕ ጽድቂ እዩ ዝጸምእ እዚ ክሽፍኖ ይክእልን ስለዚ ኣብታ ዘለኻያ ኮይንካ ነቲ ልቢ ዝርኢ ዋላ ዘርጋሕጋሕ ተበልካ ዓቕሚ እንተሰኣንካ ኣብ ዘለኻዮ መጺኡ ከተስእ ዝኽእል ጎይታ ኣለካ ክብርና ኣምላኽ ይኹን እግዚአብሔር ይመስገን ስለዚ
እንቋዕ ናይዚ ጎይታ እዚ ኮና هو እንቋዕ ነፍስና ረዳእን ሓላውን ጓሳን ኣለዋ እግዚአብሔር ይመስገን حراي ቀጥታ ናብቲ ቅዱስ ዝኾነ ጎይታ ዝኣዘዘና ስርዓት ናብኡ ቅድሚ መኻድና ኣብ ፍቅዲ ኣብ ቀዳማይ ቆሮንቶስ 11 ከም ኩሉ ግዜ ንገብሮ ካብ 23 ጀሚረ ከንብቤ ኣነ ካብ ጎይታ እተቀበልክዎ እሞ ንኣኻትኩምን ዝነገርክዎ ጎይታና ኢየሱስ በታት ተታሕዘላ ለይቲ እንጌራ አልዓለ አመስጊኑ ቆረሰሞ ውሰዱ ብልዑ እዚ ምእንታኹም እተዋህበ ስጋ እዩ እዚ ንመዘከርታይ ግበርዎ በለ ከምኡ ከዓ ድሕሪ ድራር ነታ ጽዋእ አልዓለሞ እዛ ጽዋእ እዚ ኣብ ደመይ ሓድሽ ኪዳን እያ ብትሰትይዎ መጠን ንመዘከርታይ ግበርዎ በለ ማለት እዛ እንጌራ እዚኣ ብትበልዕዋ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ጽዋእ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ ግና ኸሰብ ንርእሱ ይመርመር ከምኡ ከዓ ካብዛ እንጌራ እዚኣ ይብላዕ ካብዛ ጽዋእ እዚኣ እውን ይስተ እቲ ዝበልዕን ዝሰትን ንስጋ ጎይታ እንተዘየለለ ንርእሱ እዩ ፍርዲ ዝበልዕን ዝሰተን በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለው ዝደቀሱውን ብዙሓት እዮም ግና ካብ ርእስና እንተንፈርድ ሲ ኣይምትኾነናን ነርና ይብል እግዚአብሔር ይመስገን ሐዋርያ ጳውሎስ ክጅምር ከሎ ኣነ ካብ ጎይታ ተቀበልክዎ ኢሉ ዝጅምር ስለዚ ኣብታ መጀመርታ በለ እናበለ ክልተ ሓሳብ ይገልጽ በለ እናበለ ኣየናዩ ቲ በለ ዝብሎ ብዛዕባ ጎይታና ኢየሱስ ክርስቶስ እዩ ዝዛረብ ኣመስጊኑ ቆሪሱ ብልዑ ከም ዝበለ እንደገና ነቲ ጽዋእ ኣምጽኡ ከዓ ድሕሪኡ ኣመስጊኑ ነቲ ጽዋእ ከዓ ስተዩ በለ ይብል እሞ ድሕሪኡ ንሱ ነቲ ብመንፈስ ኣምላኽ ወይ እውን ካብ ጎይታ ተቀበሎ ዝርዝር ኣዋሳስዳ ከዓ ዝዛረብ ጎይታና ኢየሱስ ንመዘከርታይ ግበርዎ ኢሉ ክእዝዝ ከሎ ምስኣ ከዓ ኣስዒቡ እዚ ብሰተኹሞ መጠን ብዝበላዕኩሞ መጠን ሞቱ ክትነግሩ ኢኹም ስለዚ መጀመርያ ጎይታ ዝኸፈሎ ዋጋ ንዓይ ንምድሓን ንዓይ ምሰቦ ንምዕራቅ ንዓይ መጻእየይ ንምውሓስ ሽማይ ኣብ መዝገብ ህይወት ክጽሓፍ ንምግባር ጎይታ ዝኸፈሎ ዋጋ ክስከር ዝግብኦ ቀጺሉ ኸ እዚ ብዝተኻፈልና መጠን እዚ ብዝወሰድና መጠን ከዓ ክንገብሮ ዝግባአና ግዴታ ሞቱ ክትነግሩ ኢኹም ኃጢአተኛታት ክርስቶስ እኮ ሞይቱልካ እዩ ክርስቶስ እኮ ሞይቱልኪ እዩ ስለዚ ስኺ ክትሞቲ ብሰሪ በደል ክኽጠፊ ፍቓድ ኣምላኽ ኣይኮነን ተፈጸመ ኢሉ ምእንታይ ዋጋ ዝኸፈለ ጎይታ ሞቱ ክትነግሩ ኢኹም ሞቱ ጥራይ ኣይኮነን ንሞት ስዒሩ ከም ዝተንስአ ዝጎይታ እዚ ካልእ ሐዋርያ ጳውሎስ ኣብቲ ዝርዝር ኣዋሳስዳ መን ይወስድ ዘለዎ ሓደ እኳ ከይተገብኦ ከይወስድ ምክንያቱ ፍርድ ኣለዎ ጎይታና ኢየሱስ ክርስቶስ ካብ መጀመርያ እውን ክሰርዕ ከሎ ንመን ይሰርዕዎ እንተልና ደቀ መዛሙርቲ ሰሪዕዎ ስለዚ ካብዚ ሐዋርያ ጳውሎስ እውን ኣብዚ ዝዛረቦ ዘሎ ኣማኒ ክወስድ ዘለዎ ምክንያቱ ኣማኒ ዝተገብረሉ ክዝክር ዝኽእል ማለት እዩ ወላ ኣማኒ ኮይኑ እውን ርእሱ ይመርምር ስለምንታይ ርእሱ ዝመርምር ምስቲ ጎይታ ዝኸፈሎ ዋጋ ዝጻረር ህይወት ከይህልዎ ዝጻረር ኣካይዳ ከይህልዎ ወይ እውን ምስኡ ዘይሰምር ዘይከይድ ህይወት ከይህልዎ ርእሱ ይመርምር እቲ መፍትሒ ከዓ ሓደ እዩ ደም ኢየሱስ ክርስቶስ ወዱ ካብ ኩሉ ኃጢአት የንጽሐና እግዚአብሔር ይመስገን ስለዚ ሓደ እኳ ፈሪሑ ክኸልከል የብሉን
እንታይ ደኣ ንስሓት ቅድሚ ጎይታ እታ ጎይታ ኣነ ከምዚ ዓይነት ኩነታት ኣለኹ ኣብ ከምዚ ዓይነት ኩነታት ኣለኹ ምሕረት ግበረለይ ርግፅ ንድራር ጎይታ ኢልና ይኮናን ከምኡ ንገብር ምስ ጎይታ ዘለና ሕብረት ክይባላሽ ኢልና ግን ኩሉ ሰዕ ንስሓ ክንኣቱ ነቲ ዝጠብቀና ነገር ከነርሕቕ ፍቓድ እግዚኣብሔር ስለዚ እቲ መስቀል ወይ እውን ኣብ መስቀል ዝተኸፍለ ዋጋ ሰብ ምስ ኣምላኽ ክዕረቕ ሰብ ምስ ሰብ ክዕረቕ እዩ ምዚ ዝፃረር ህይወት ተልየካ ግን ህይወትካ ክትዕሪ ፅቡቕ ነቲ ዕላማ መስቀል ምስኡ ዝሰማዕ ዝሳነ ህይወት ሒዝና ክንወስዶ ከለና ነቲ ጎይታ ዝኸፈሎ ሓደ ብህይወትና ክፀንዕ ካልኣይ ከዓ ቀፃልነት ክህልዎ ከዓ ንተሓጋገዝ ወይ ንተሓባበር ኣለና ማለት እዩ ስለዚ መን እዩ ዝወስድ ንጎይታ ዝኣመነ ንጎይታ ዝተቐበለ ዳግም ዝተወልደ ዝተገብረሉ ዝዝክር ወይ ክዝክር ርእሱ ይመርምር ክብል ከሎ ቆልዑ ርእሶም ኣይመርምሩ ቆልዑ ይወስዱ ምክንያት ንሕና ንቆልዑ ዘይንቐበል ማለት እዩ እሞ ኣምላኽ ዝተመስገነ ይኹን በዚ መሰረት ነቲ ተዋህበና ሕድሪ ብምፍፃም ርእስና ከዓ ብምምርማር ነቲ ንመዘከርታይ ግበርዎ ኢሉ ዝኣዘዘና ከዓ በዛ ሰዓት እዚኣ ብመንፈስ ኮይና ብምርዳእ ኮይና ብእምነት ኮይና ነዚ ነገር እዚ እናዘከርና ባህ ኢሉና ብምስጋና ኮይና ክንወስዶ ኢና ህይወትና ዘውሓዘ ሽምና መዝገብ ህይወት ዝፀሓፈ ካብ ኢዱ እኳ ሓደ ከምንዝዓና ዘይክእል መጓሲኡ ስለ ዝገበረ ክብሪ ንስሙ ስለዚ ብጎይታ ንሕበን ቃል ኣምላኽ እውን ከምኡ እዩ ዝብለና ነቲ ብክርስቶስ ኢየሱስ ካብ ዓወት ናብ ዓወት ዝመርሓና እግዚኣብሔር ስብሓት ይኹን ስለዚ ምድሓን ጥራይ ኣይኮነን ምድሓንና ተሓልዩ ክነብር ካብ ዓወት ናብ ዓወት ዘሳግረና ኢየሱስ ጎይታ እዩ እዚ ከዓ ኣብኡ መጠን ምጥማትና ኣብኡ መጠን ምድጋፍና ምእማንና ምውካልና እዚ ህይወት እዚ ክንለማመድ እግዚአብሔር ይባርክ ብምስጋና ኮይና ክንጸልይ ኢና እግዚአብሔር ይመስገን እስኪ ንጸልይ ሃሌሉያ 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 ርእስና ክንምርምር ዝግባአና ርእስና ንመርምር ንጎይታ ከነመስግን ዝግባአና ተዳሊና ዝመጻእና ንጎይታ ነመስግን ንመዘከርታ ይግበርዎ ስለ ዝበለ ንዓይ ንኸድሕን ዝኸፈሎ ዋጋ እተቐበሎ መከራ ዝተቐበሎ ንዕቀት ዝተቐበሎ መገረፍቲ እዚ ኩሉ በዛ ሰዓት እዚኣ ናብ ኣእምሮና ነምፃዮ ንዘክር ነስተንትኖ ከምኡ ኢና ተኣዚዝና ሃሌሉያ ንመዘከርታይ ግበርዎ ህደ ኢልካ ክትሓስቡ ከለካ ጎይታ ኢየሱስ በቲ ዝኸፈሎ ዋጋ ንዓይ ተዘይምንዛዓኒ ንዓይ ተዘየድሕነኒ ህይወተይ ኣበይ መሃለወት ብዙሓት ብህይወቱ ናይ መሃለናን እዚ ጎይታ እዚ እንተዘይረኽበና ብዙሓት ከምዚ ናብ ሓዳር ናብ ማዕረግ እውን ኣይምበፃሕናን ብዙሓት ኣብ ዘለናዮ ደረጃ እውን ኣይምተረኸብናን እዚ ጎይታ እዚ ተዘይረኽበና ናበይ ገፁ ይኸይድ ነይሩ ህይወትና ኣካይዳና ሰይጣን ናበይ ገፁ ይብቁፀና ነይሩ እንታይ ከዳሊልና ነይሩ ጉሁት ነገር እዩ ጎይታ ኢየሱስ ግን መንዚዕና ውሉዱ ገይሩና ሃሌሉያ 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 ሃሌሉያ
ኢየሱስ ብባሪኻ ፍቕሪ እንዲኻ ፍቕሪ እንዲኻ ፍቕሪ ኢየሱስ ብባሪኻ ወልድካ ብሞትካ ረታዕርኻ ናይ ደምካ ወልድካ እንዲኻ ብሞትካ ረታዕርኻ ናይ ደምካ ስለይስውዓልካ ኣብ መስቀል ቀራንዮ ለስጋታ ነፍሰይ እስካ ትዕልዮ ስለይስውዓልካ ኣብ መስቀል ቀራንዮ ለስጋታ ነፍሰይ እስካ ትዕልዮ ፍቕሪ እንዲኻ ፍቕሪ እንዲኻ ፍቕሪ እንዲኻ ኢየሱስ ተባሪኻ ሰሪወስ ተመስገን ንሓሰብኩበት ብሱሕ ዘመን ሰሪወሲድካዮ ተመስገን ንሓሰብኩበት ብሱሕ ዘመን وتحاربوا يسوس الله يوتمسترفوا رهيبة بسمك وتحاربوا يسوس الله يوتمسترفوا رهيبة بسمك فغري النهار فغري النهار ኢየሱስ ብባሪኻ ፍቕሪ እንዲኻ ፍቕሪ እንዲኻ ፍቕሪ እንዲኻ ኢየሱስ ብባሪኻ ሓደ እኳ የለን ኢየሱስ ሓደ እኳ የለን ኢየሱስ ከማኻር ዝብጆም ክንዳይ ክቡር ዝበሃል ሓደ እኳ የለን ኢየሱስ ከማኻር ዝረአ ክንዳይ ክቡር ዝበሃል ሓደ እኳ የለን ኢየሱስ ከማኻር ዝብጆም ክንዳይ አምላኽና ቅዱስ እግዚአብሔር ጎይታ ብኢየሱስ ስም ነመስግነካ ኣለና ኩሎም ሓጢኦም ክብሪ አምላኽ ከኣሲኢኖም ዓስቢ ሓጢአት ሞት እዩ ከም ዝተባህለ እግዚአብሔር አምላኽ ብሰራ ሓጢአትና እንሆ ኣብ ጽላል ሞት እንነብር በቲ ክፉእ ከዓ እንጓሰ ዝነበርና ወድኻ ኢየሱስ ካብ ግዝኣት ጸልማት ናብቲ ሰላምን ሓጎስን ህድኣትን ዘለዎ ዘለዓለማዊ መንግስቲ ከግዕዘና ንሱ ኣብ መስቀል ምእንታና ዋጋ ክኸፍል እቲ ንሕና ብሰሪ በደልና ብሰሪ ሓጢአትና ክንግረፎ ክንቅፅዖ ክንሞቶ ዝግባአና እቲ ጻድቕ ፍጹም ሙሉእ ዝኾነ ወድኻ ኣብ ክንዳና ሓጢአት ጌርካ እቲ ናቱ ጽድቅን ኣና ሂብካ ወድኻ ግን ናህና ቦታ ወሲዱ ክመውት ዝፈቐድካ እግዚአብሔር አምላኽ ስለዚ ክቡር ፍቕሪ እዚ ነመስግነካ ኣለና ስለዚ በእምሮ ሰብ ክትንተን ክግለጽ ዘይከኣል ኣምላኻዊ ፍቕሪ
أزينا نمسجنك هلنا እግዚአብሔር አምላኸይ نزيب ودخا بيسوس أبيلو انتانا زتخفلي عبي قبري نمزكار بتنسخا بقال كازا أزز كانا مسرت أبقدمي خالنا أنه تأزازات كان مفتسام كم قال كاغيرنا خاز نغرزي نمكفال أبقدمي خالنا نقالكا ختتصنع عمونغونا بمنفسكا سلازلخا ناي بحقي نزي النقرصون جيران نكافلو صواانكا نسخا كتبارخ كم تنسخا اتدليو غيرنا كنكافل كنوسد نفس وكفنا مستوعال كتبنا بمنفسكا كاباها زخونه مردا كتبنا بشم يسوس نصللنا بزا ساعات زيا زخنن زوقس زخسس كله بتخبور دم يسوس تدمسس ايو كل خسنا يصلاي بسم يسوس زتراغف يكون منفس املاح ابزلو ابو حرنت علو صحف يمو حزبخا نزنسخا زاززكايو كبور تزاز بحرنت كوسد بشم يسوس نفسه وقف كدقف يتصلل له እግዚአብሔር አምላኽነቶም ዝእዘዙኻ በእምነት በፍታው በመርዳዕ ነዚ ነገር ዝካፈሉ እግዚአብሔር በረኸትካ ብልዕሊኦም ክዓዝዝ ይጽልል ለው ሓለዋኻ ብልዕሊኦም ክዓዝዝ ይጽልል ለው ብዝበለጸ ክዝክሩኻ ዝውድኡ ኣብ ኣእምሮኦም ኣብ ልቦም ክሕተም ይጽልል ለው ስለሰማዕካና ተመስገን በተፍቅሮ ወድኻ በኢየሱስ ስም አሜን። እግዚአብሔር ተመስገነ ይሁን። ሽማግለታት ዲያቆናት እናዘሩ ዘለኹሞ ክህብኹም የሜ ሒዝኩሞ ክትጸንሑ ኢኹም ከም ቤተሰብ ኣምላኽ ኣብታ ኣካል ክርስቶስ ከም ዘለና ኣመንቲ መጠን بحبار كوينا نحدنتنا مجلسي هذا قوي تخم زلنا نحناون نحت حدنا أكل حد أحوات أحد مخانا نمرأي بحبار كنوسد إنا مودة تخنا قركمي تسع شعقن حيسكم ما هتصان حيكم قوي تايس يباركم زفغري وقاز تخلو بيزنتقو روي سوو ليلى وعلى عليك نبركو انت حديثة علقو زلالم كنبير مسلم زفغري وقاز تخفلو بيزنتقو أمري بحسبو كنيلة وعلتو كرسو يفلتك عبي كمزنبكو ينزع حديثة علقو بتسقرو زلالم كنبر مسكو زلالم كنبر مسكو علي فيوم بتسقاها قلت يقول لك يسوس كم نهرتك علي فيوم بتسقاها قلت يقول لك يسوس كم نهرتك سجريو بمحرقها قلت يقول لك يسوس كم نهرتك سجريو
بتسجاها قلب ويقولن يسوس كم هرسنا إذا بغري وكاس تخبلو للبيت اليوم أمري بحسبه كميلة وعلته يرسعو التي كاري كم سمتعو كنت حديثا علقوا بتسجاها زلالة كنبر يمسكو زلالة كنبر يمسكو زلالة كنبر يمسكو حليف يوم زكاها قلت ما يقول لنا يسوس عم مهرتنا حليف يوم بتسجاها قلت ما يقول لنا يسوس عم مهرتنا شكيريو بتسجاها قلت ما يقول لنا يسوس عم مهرتنا حليفيو بتسجاها قلت ما يقول لنا يسوس عم مهرتنا يسوس سلامي يسوس عرفتي يسوس سلامي يسوس عرفتي نعيسي بين غايغا عمل لاخي بين غايغا نعيسي بين غايغا نعيسي بين غايغا عمل لاخي بين غايغا نعيسي بين غايغا نعيسي بين غايغا عمل لاخي بين غايغا نعيسي بين غايغا نعيسي بين غايغا عمل لاخي بين غايغا إذا بغلي وكاس تخبلو للبيت ملغو على الويد اكتبو كميلة وعلتو كرسعو البلدي كاري كم زمتاكو انت حديثا علقو بتسكرو زلالم كنبر يمسكو زلالم كنبر يمسكو يفلتك عليكم زلالكو انت حديثا علقو بتسكرو زلالم كنبر يمسكو زلالم كنبر يمسكو زلالم كنبر يمسكو زلالم كنبر يمسكو يفلتك عليكم زنبركو كنت حديثا علقو بتسكرو زلالم كنبر يمسكو
أملاخ زتمسجنا يخون كلهنا حزنا لنا تنجرا مجمريا خن حزينا مو ددحر أنا زبلو قال بحبار كنكافلينا مالتي إذا نحنا النقرسان جرا مسجا خريستوس حبرت زلوادو أيقونتن هو اللوا بحبار نوسد إذا نحنا النبارخا ناي برخت صوا مسدم كريستوس حبرت زلوادو أيقونتن هو اللوا حبار نوسد هاليلويا هاليلويا إذا صوا أزيا بتستيوا زانجرا زيها بتبلعوا كسع قويتا زمت موتو كتنغريهم هاليلويا كبرن قويتا نهاب هاليلويا كبرن قويتا نهاب آمين هاليلويا እግዚአብሔር አምላኽና በጎይታ በኢየሱስ ስም ነጊምና ነመስግነካ ኣለና ኣብ ላዕሊ ኣብ ሰማይ ኣብ ዞን ኣብ ምድሪ ንዓኻ ዝመሳሰል ንዓኻ ዝዳረግ የለን ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ ኣቦ ጎይታና ኢየሱስ ክርስቶስ ፍሉይ ኣምላኽ ኢኻሞ እግዚአብሔር ናብ ዝብርሃን ፍልጠት እዚኣ ኣምፂካ ንዓኻ ጥራይ ክንሰግድ ንዓኻ ጥራይ ክንግዛእ ንዓኻ ጥራይ ክንፈርሕ እግዚአብሔር ንስኻ ስለዝፈለኻና ህዝብኻ ስለዝገበርካና ርስትኻ ስለዝገበርካና ጥሪትካ ስለዝገበርካና እግዚአብሔር አምላኽ ነመስግነካ ኣለና ዘይትታኸስ ዘይትድቅስ ጓሳ ነፍሳትና ብሳለኻ ኣብ ሎሚ ደው ኢልና እግዚአብሔር ንዓኻ ከነኽብር ግበርኦ ዝበልካና ከዓ ክንእዘዝ በቂዕና ኣለና እሞ ኩሉ ኻባኻ በኣኻ ክብሪ ኩሉ ንዓኻ ይኹን ንበል ኣለና እግዚአብሔር አምላኽ ተመስገን ካብ ንግሆ ጀሚሩ እግዚአብሔር አምላኽ ቅዱሳንካ ገጽካ ክደልዩ መጺኦም ብዛዕባ ምድርና እግዚአብሔር አምላኽ ብዛዕባ ዝሃገር ብዛዕባ ቤተ ክርስቲያን ኤርትራ ጸሊና በኣኻውን ስለተሰማዕና ንስኻ ኣብ ዝመደብካዮ ግዜ ከዓ ኣጸባቢቕካ መልሲ ስለትህበና እግዚአብሔር ነመስግነካ ኣለና ብሓቂ ገለ ነገር ከም ፍቓዱ እንተለመና ንሱ ይሰምዓና እዩ ትቡ ዘለና ትብዓት ከዓ ዝዩ ተባሂሉ እሞ በኣኻ ስለተሰማዕና ነመስግነካ ኣለና ህዝብኻ ገጽካ ክደሊ ብዛዕባ ምድርና ከዓ ኣብ ቅድሚኻ ጾሩ ኸራግፍ እግዚአብሔር መንፈስካ ስለዝለዓዓልካዮ ነመስግነካ ኣለና ሕጂ እውን እዚ ነገር እዚ ክንቅጽሎ ኣብ ኣባይትና ኮይና እውን እግዚአብሔር ከነማልድ ዝጸጋ እዚ ኣብ ልዕሊ ነፍሲ ወከፍና ክዓዝዝ ነጽለለና እግዚአብሔር አምላኽ ነዛ ምድር እዚኣ እውን ንኣኻ ሓሊፍና ሂብናካ ኣለና ክፉ ኣይሰዕርር እግዚአብሔር ንስኻ ሰናይ ኣምላኽ ኢኻ እሞ ጽባቐ ኢኻ ብዛ ምድር እዚኣ ይገለጽ ወንጌል ኣብዛ ምድር እዚኣ ይጉየ ንወድኻ ኢየሱስ ልዕል ኣብሎ እዚ ህዝቢ እዚ እግዚአብሔር አምላኽ ብሓጢኣትን ዓመፅን ደኺሙሎ እሞ እነሆ ብፍልጠት ወድኻ ኢየሱስ ዝመጽእ ሰላምን ዕረፍትን ራህዋን ክለማመድ እግዚአብሔር እነሆ ብትጸልመተ ብርሃን ይብራ ትብል ኣምላኽ ብርሃንካ ከተበርህ ንጽልለና ንሰብ ዘይከኣል ንዓኻ ከኣለካይ ሕጂ እውን ንስኻ ኢኻ ኣምላኽ ሕጂ እውን ንስኻ ኢኻ ንጉስ ነገስታት ፍቓድካ ዘበለ ብዛ ምድር እዚኣ ይፈጸም በዛ ንግሆ እዚኣ ኸ እግዚአብሔር በዛ መዓልቲ እዚኣ ካብ ንግሆ ጀሚሮም ዘገልገሉ ቅዱሳንካ እግዚአብሔር አምላኽ ካብ ቤትካ ንባርኾም ኣለና ንዓኻ ብዝደልይዎ መዳይ ኩሉ ንስኻ ዕረፍቲ ሃቦም ጎደሎኦም ኩሉ ንስኻ ምላእ ካብ ኩሉ ውዲት ጸላእ ንስኻ ዋልታ ኮይንካ ከለሎም እግዚአብሔር ስለ ዝሰማዕካና ነመስግነካ ኣለና ሃሌሉያ እግዚአብሔር ይባርኽኩም እግዚአብሔር ይሓልኹም እግዚአብሔር ገጹ ይምለሰልኩም እግዚአብሔር ሰላሙ ከዓ ይሃብኩም እግዚአብሔር ገጹ የብርሃልኩም
እግዚአብሔር ጸጉኡ ኸዓ ይሃብኩም ስም አቦን ወድን መንፈስ ቅዱስን ሓደ አምላኽ አሜን ሰላም